ሎማዓንቲ ከዓ እግዚኣብሔር ንዓና ዝኾን ቃል ኣለዎ። ኣሜን። ክዛረበና እዩ እግዚኣብሔር። ጎይታ ባረካ ተሸ። ጸጋ እግዚኣብሔር ተዘይረዲእካሲ ብምንም ተኣምር ደው ክበሃል ኣይከኣልን እዩ። ኣብ ቅድሚ እግዚኣብሔር ኣምላኽ ኣይኮነን፣ ኣብ ቅድሚ ሰብ ደው ምባል እውን ከቢድ እዩ። ክብሪ ንኣምላኽ ይኹን። እግዚኣብሔር ግን ረዲእኒ መጺአ ኣለኹ። ሃሌሉያ። ብስም እግዚኣብሔር ድማ ቃሉ ኣንቢብና ናብቲ መኣዲ ቃሉ ክንሓልፍ ኢና። ብመጠን ልብና ዝኸፈትናሉ ድማ እግዚኣብሔር ኣብ ልብና ክዓዪ እዩ። ለውጢ ክኸውን እዩ። ሰናይ ነገር ክኸውን እዩ ኣሕዋተይ። እቲ እግዚኣብሔር ቅድሚ ምምስራት ዓለም ንዓና ዝመደቦ በረኸቱ ብመንፈሱ ገይሩ ንዝጽበ ዘበለ ሰብ ኩሉ ከፍስሶ እዩ። እግዚኣብሔር ኩሉ ግዜ መሳኹት እግዚኣብሔር እንታይ ኩሉ ግዜ ክፉት እዩ። ዝጸምአ እንተሎ ይምጻእ እሞ እንታይ ይግበር? ይስተ ማለት እዩ። ሃሌሉያ። እግዚኣብሔር ብሓቂ ጥዑም እዩ። ከምኡ ስለ ዝኾነ ቅድሚ ናብቲ ቃል እግዚኣብሔር ምእታውና ጸሎት ከነቕርብ ኢና ናብ እግዚኣብሔር ኣምላኽና። ሃሌሉያ። ሓድሽ ነገር የለን። እግዚኣብሔር ሓድሽ ነገር ኣብ ህይወትና ክገብር ክንጽበ ኢና ኣሕዋተይ። ሃሌሉያ። ኣብ ቅድሚ እግዚኣብሔር ንቕረብ ኣሕዋተይ። ቃል ኣምላኽ ክዛረብ ከሎ እንታይ ኢሉ መሲልኩም? ምኽርን ኣሳልጦን ናተይ እዩ ኢሉ ኣሕዋተይ። ኣብ ጸሎት መንፈስ ኮይንና ምኽሪ፣ ኣሳልጦ፣ ምክንዋን ናይ እግዚኣብሔር እዩ፣ ናይ ሰብ ኣይኮነን። ሃሌሉያ። የዒንትና ካብ ሰብ ከነልዕል ይግባአና እዩ። የዒንትና ናብ እግዚኣብሔርን ናብ ቃሉን ናብ መንፈሱን ነብሎ ኣሕዋተይ። ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ይብል። ብግርህና ነቲ ሕዋስ ዘይብሉ መንፈሳዊ ጸባ ዝኾነ ቃል እግዚኣብሔር ንብሃጎ ኣሕዋተይ። ብምንም ተኣምር ኣዒንትና ኣብ ሓሳብ ሰብ ኣይኹን። በዚ ሰዓት እዚ ኣብ ቅድሚ እግዚኣብሔር ንቕረብ ኣሕዋተይ። ኣብ ዝፋን እግዚኣብሔር ንቕረብ። ንምሕረት ድዩ፣ ንጸጋ ድዩ፣ ንኻእሎ ድዩ፣ እግዚኣብሔር ሓይሊ ኣለዎ። ኣብ ቃልካ ትእምርቲ ክርኢስ የዒንተይ ክፈተለይ ንበሎ ንእግዚኣብሔር ኣምላኽና። ዎ እግዚኣብሔር የዒንትና ክፈተልና ንብል ኣለና። መንፈሳዊ የዒንትና ክፈቶ እግዚኣብሔር። ኣብ ቃልካ ምኽሪ ኣሎ፣ ጥበብ ኣሎ፣ ምክንዋን ኣሎ፣ ኣሳልጦ ኣሎ። ሰንሰለት ዝበትኽ ሓይሊ ኣምላኽ፣ ትእምርቲ ኣምላኽ ኣሎ። ኣብ ቃልካ ዘሎ ትሬዠር፣ ኣብ ቃልካ ዘሎ ሃፍቲ ክሓፍሶ ንቤተይ፣ ንዓይ፣ ንማሕበረይ፣ ንህዝበይ፣ ንምድረይ መታን ክኸውን እግዚኣብሔር የዒንተይ ክፈተለይ። የዒንትና ክፈት እግዚኣብሔር። ካብ ሰብ ዝውከል ኣብ ሰብ ዝውከል ርጉም ይኹን ይብል እሞ የዒንትና ካብ ሰብ ይለዓል በዚ ሰዓት እዚ። ኣእምሮና ካብ ሰብ ይለዓል እዚ። ህዝብኻ ናባይ ከይጥምት፣ ኣነ ናብ ህዝቡ ከይጥምት፣ የዒንትና ኩላትና ናብ ኣምላኽ ሰማይ ክንጥምት ንጽሊ ኣለና። እግዚኣብሔር ረድኤተይ ካበይ ዝመጽእ ይብል ቃልካ። ካብቲ ሰማይን ምድርን ዝፈጠረ እዩ። ካብ ምድሪ ሓድሽ ነገር የለን እግዚኣብሔር። ብጎይታ ብኢየሱስ ንጽሊ ኣለና እግዚኣብሔር። ጸጋኻ ኣብዝሕ እግዚኣብሔር፣ ምስትውዓል ሃበና እግዚኣብሔር። ወእግዚኣብሔር ረዳኢ፣ ኣብ ቃልካ ሓይሊ ኣሎ፣ ፈውሲ ኣሎ፣ ካብ ጉድጓድ ደውፅእ እግዚኣብሔር ትእምርትን ተኣምራትን ኣሎ። ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣውፅኦም ይብል እሞ ብምሉእ ልብናን ሓሳባትናን ኩሉ ነገራትናን ናብ ቃልካን ናባኻን ክንጥምት ርድኣና። ምስትውዓል ሃበና እግዚኣብሔር። ካብ ናይ ዲስትራክሽን መንፈስ ኣናግፈና እግዚኣብሔር። ብኣእምሮ ብስጋ ዝመጽእ ዘበለ፣ ብደቅና ዝመጽእ ሻቕሎት ዘበለ፣ ብስራሕ ዝመጽእ ሻቕሎት ዘበለ፣ ብጥዕና ዝመጽእ ሻቕሎት ዘበለ፣ ነቲ ትእምርቲ ቃልካ ኣብ ህይወትና ከይኣቱ እሞ ምሳና ሓቢሩ ከይጠቕመና ዝዕንቅፍ ዘበለ ኩሉ እግዚኣብሔር መዓጹ ክትዓጹ ንጽሊ ኣለና። ደገ ቃልካ ክፈተልና እግዚኣብሔር። ኣታ ብሩኽ ጎይታ፣ ኣምላኽ ያዕቆብ ዝረድኤቱ ይብል። ተስፍኡ ድማ ኣብ እግዚኣብሔር ዝገብር ሰብ ብሩኽ እዩ። ተስፋና ኣብ እግዚኣብሔር እዩ ኣሕዋተይ። ኣምላኽ ያዕቆብ ረዳኢና እዩ። ኣይተለወጠን፣ ኣይልወጥን እዩ፣ ኣይልወጥን እዩ እግዚኣብሔር። ናባኻ ዝመጽእ ኣይትድርብዮን ኢኻ እግዚኣብሔር። ጸጋኻ ኣብዝሓልና እግዚኣብሔር። የዒንትና ናባኻ ይተኣሰራ እግዚኣብሔር። ወረዳኢ ንህዝብኻ ክትረድእ ሓድሽ ነገር ክኸውን ናይ ባህሊ ምምልላስ ክተርፍ እግዚኣብሔር። ነፍሲ ወከፍ መዓልቲ ሓዳሽ እያ ኣብ ቅድሚ እግዚኣብሔር። በረኸትካ ሕጂ እውን ህያው እዩ እግዚኣብሔር። ንህዝብኻ ርዳእ እግዚኣብሔር። ካብ ዝኾነ ይኹን ዓዘቕቲ ዘውፅእ ቃልካ እዩ እግዚኣብሔር። ካብ ሻቕሎት ዘውፅእ ቃልካ እዩ እግዚኣብሔር። በጃኻ ናብቲ ትኹል ቃልካ ክንጥምት እግዚኣብሔር ኣእምሮ ሃበና እግዚኣብሔር። ምስትውዓል ሃበና እግዚኣብሔር። There is nothing in human being. ኣብ ሰብ ሓንቲ ጸናይ ነገር የለን። ኩሉ ጽቡቕ፣ ኩሉ ሙሉእ ዝኾነ ውህበት ካብ ላዕሊ ካብ ኣቦ ብርሃናት እዩ ዝወርድ እሞ ካባኻ ክንቅበል እግዚኣብሔር ምስትውዓል ሃበና። I have nothing but you. ዘለና የብልና፣ ነቲ ዘለና ንህበካ ኢሎሞ ብሽም የሱስ ደሓን ኢሎሞ። ብሽም የሱስ ደሓን ይኹነልና፣ ሰናይ ይኹነልና እግዚኣብሔር። ምብራህ ቃልካ ይኹነልና፣ ጸጋኻ ኣብዝሓልና እግዚኣብሔር ብሩኽ። ተስፋ ናባኻ ንገብር ኣለና። ኣቱም ብእግዚኣብሔር ተስፋ ትገብሩ ኩልኹም ልብኹም ይጽናዕ። ልብኹም ይጽናዕ። ተስፋ ይትቑረጹ ኢልና እግዚኣብሔር። ልብና ባኻ ይጸንዕ ኣሎ እግዚኣብሔር። ልብና ባእኻ ይሕጎስ ኣሎ እግዚኣብሔር። ክብርን መጎስን ንስምካ ይኹን ብሽም የሱስ ኣሜን። እግዚኣብሔር ሰናይ እዩ። ክብሪ ንኣምላኽ። ናብ መጽሓፍ ኤፌሶን ካብ ባይብልና ናብ መጽሓፍ ኤፌሶን ምዕራፍ 2 ኣቢልና ክንከይድ ኢና። ክብሪ ንኣምላኽ። እግዚኣብሔር ሰናይ እዩ። እንዳውጻኹም ከለኹም ሃሌሉያ። ኩላትና ናብ ቃል እግዚኣብሔር ናብቲ ዝጸለናሉ ቃል ናብኡ ነድህብ። በጃኹም ካልእ ነገር ኣይንርአይ። ኣብ ቴሌፎናትና ኣይንርአይ፣ ኣብ ካልእ ነገር ኣይንእተ። ነቲ ንጽበዮ ቃል እግዚኣብሔር ኣኽብሮት ይሃልወና። I think ከም ዝመበለየይ ምኽንያት ኣለኒ። ብዙሕ ነገር ስለ ዝርኢ ኮፍ ኢልካ ኣብቲ ብዙሕ ኢኻ ትርኢ። እንታይ ዓይንኻ ዘርኢ ኣለካ ደኣ ከይትብሉን እምበር ትርኢ ኢኻ። ሽገር ኢኻ። I'm sorry to say this, but let's behave like adults. ፌስቡክ ድርእዩ ይርኢ እየ፣ ኣብ መንጎ ዲቕ ድበለ ጸሎት ይርኢ። እግዚኣብሔር ርድኣና። ኤፌሶን ምዕራፍ 2 ቁጽሪ 11 ዘሎ ሓሳብ ኣምላኽ ክንርኢ ኢና። ሎም መዓልቲ እንሪኦ ሓሳብ ከምቲ መንግስት ሓውና ዝበሎ እግዚኣብሔር ዘይባረኸና ነገር የለን ኣሕዋተይ። ጥራይ ምስትውዓል ይሃልወና። ጥራይ ባህጊ ይሃልወና። ዋላ ምስትውዓል እውን ናይ እግዚኣብሔር እዩ። ባህጊ ጥራይ ይሃልወና፣ ቅንኣት ጥራይ ይሃልወና። ስለዚ ሎም መዓልቲ ሒዘዮ ዘለኹ ኣርእስቲ ካብ ቃል ኣምላኽ እዩ። Of course ቤተሰብ ኣምላኽ ዝብል እዩ። ንሕና እንታይ ኢና? ቤተሰብ ኣምላኽ ኢና። ቤተሰብ እግዚኣብሔር ኣምላኽ ኢና። ቤተሰብ ምድሪ ኣሎ ክንሪኦ ኢና። ብዙሕ ዓይነት ቤተሰብ ኣሎ። ንሕና ግና እቶም ጽዋዓት ግና ብክርስቶስ ዝተጸዋዕና ግና ultimately መወዳእታና ቤተሰብ እግዚኣብሔር ኣምላኽ ኢና። ስድራ ቤት እግዚኣብሔር ኣምላኽ ኢና። ስለዚ ናይ ሎሚ ኣርእስተይ ስድራ ቤት ኣምላኽ ዝብል እዩ። ሃሌሉያ። እቲ ርእሱ ቃል ንርእሱ እዩ። ይባርኽ። ቤተሰብ ስድራ ቤት ኣምላኽ ክትበሃል። ኦኬ። ቁጽሪ 11 ጀሚርና ከነንብና። ኤፌሶን ምዕራፍ 2 ቁጽሪ 11። ስለዚ ኸዓ ኣቱም ኣህዛብ ብስጋ በታ ኢድ ኣብ ስጋ እትግበር ግዝረት እትበሃል ቀደም ዘይግዝረት ከም እተባሃልኩም ዘክሩ። እንዳዘከርና ኣሕዋተይ፣ በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነታ ኪዳን ተስፋ እውን ኣጋይሽን ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ እውን ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ሃሌሉያ። ነቲ ቃል እግዚኣብሔር ግብረ መልሲ እንዳበልና ካበይ ናበይ ብዘይ ኣምላኽ ነቢርና ርሑቕ ከም ዝነበርና ንዘክር። ሕጂ ግና ብክርስቶስ የሱስ ከም ዝቐረብ ቀሪብኩም ይብለና ኣሎ። ኣሜን ከዓ ንብሎ ንቓሉ። ቀሪብና። ሃሌሉያ። 14 ነቲ ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ። ሃሌሉያ። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ኸዓ ሕጊ ትእዛዝ ብስርዓት ብስግኡ ስዒሩ ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ዕርቂ ረኺብና። ራእይዎ ከመይ ጌርካ ቤተሰብ ኣምላኽ ከም ዝኽወን ኣሰራርሑ ፕሮሲጀር ይነግረና ኣሎ። ኣተዓረቖም። 17፣ 18 ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ኸ ንዓኻትኩም ርሑቓት ዝነበረኩም መጺኡ ሰላም ኣበሰረኩም። ሰላም ክርስቶስ ንዓኹም ኢኹም። ሃሌሉያ። ሰላም ኣበሰረኩም። ነቶም ቀረባ ዝነበሩ እውን ሰላም ኣበሰሮም። ሃሌሉያ። ቀጺሉ ይብል 19 20 እምበኣርሲ መደምደምታ ናይዚ ዝኸውን ዘሎ እዩ ሕጂ ክነግረና ማለት እዩ። ናይቲ ክኸውን ዝጸንሐ ካበይ መጺኻ ናበይ ቀሪብካ ኣለኻ መወዳእታኸ እንታይ እዩ ክኸውን ንዝብል ሓሳብካ ኣብ 19 20 ንረኽቦ። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያትን ሐዋርያትን እተነደቕኩም ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር ኣጋይስን መጻእተኛታትን ኣይኮንኩምን ይብለና ኣሎ። ኣምላኽ ይመስገን። እስኻትኩም እንታይ ኢኹም ይብለና ኣሎ? ሃሌሉያ። ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር ኣጋይስን መጻእተኛትን ኣይኮንኩምን። ንሕና እንታይ ኢና? ስድራ ቤት ኣምላኽ። ዋው! ስድራ ቤት ኣምላኽ። ኣታ ከመይ ጌርካ እዩ ድኽወን ስድራ ቤት ኣምላኽ? ክንደይ ገንዘብ ኢኻ ክትከፍል ዘለካ? ሰብሲ ስለ ህይወቱ እንታይ ክኸፍል ይኽእል ይብል ቃል ኣምላኽ። ስለዚ ካበይ ርሑቓት ዝነበርኩም እቶም ተስፋ ዝነበሮም ህዝቢ ድማ ከይቀደሙኹም ብሓደ መንፈስ ናብ ስድራ ቤት ኣምላኽ ኣቲኹም። ዋው! ነገርናን ጉዳይናን ወዲእዎ እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ እዛ ስድራ ቤት ኣምላኽ ትብል ሓሳብ ክንርኢ ኢና። እግዚኣብሔር ይመስገን። ድሕሪ ባይታ ግን እንታይ ኣለኒ ከም ልምዲ ኣብ ናተይ ማለት እዩ ኮምፔር ኤንድ ኮንትራስት ብምንጽጻር ነገራት እየ ዝሪኦ ማለት እዩ። ነናቱ ሰብ ኣለዎ። ስለዚ እዛ ስድራ ቤት ኣምላኽ ቅድሚ ምርኣይና ሕጽር ብዝበለ መልክዕ ካልእ ስድራ ኣላ። ስድራ ቤት ሰብ ትበሃል። ስድራ ቤት ሰብ ድሕሪ ባይታ ማለት እዩ። እዛ ስድራ ቤት ናይ ሰብ ብሰብኣይ ብሰበይቲ ብቆልዑ እንዳበለት እንዳፈረየት እንዳበረት ትኸይድ ስድራ ቤት ሰብ እያ ትበሃል። ቤተሰብ ትበሃል። ኖ ወንደር ናይ ሰብ ቤት ኢሎማ፣ ናይ ኣምላኽ ቤት ኣይኮነትን። ስድራ ቤት ኣምላኽ ኣይኮነት፣ ስድራ ቤት ናይ ሰብ እያ። እዚኣ ብጣዕሚ ጽቡቕቲ እያ፣ ሰናይ እያ። ጽቡቕ እዩ ስድራ ቤት ክህልወካ። ብሕልፊ ብዝሕ ዝበለ ስድራ ዘለኩም ክርኢ ከለኹ ድሕሪ ፕሮግራም ስለ ትተኣኻኸቡ ቅንእ ይብል እየ። ስድራ ጽቡቕ እዩ። እግዚኣብሔር ነቲ በይኑ ዘሎስ ናብ ስድራ የእትዎ ይብል። ሰናይ እዩ። ኣይደኖ ንእግሪ መገደይ ክትንክፎ ብሓደ እምኒ ክልተ ዑፍ ክኾነልና ቃል እግዚኣብሔር እውን ስለ ዝኾነ ስድራ ዘይኣቱ ሰብ ይገርመኒ። ኣብ ስድራ ዘይኣቱ ሰብ ይገርመኒ። ምኽንያቱ ስድራ ጽቡቕ እዩ። ሰብኣይ በይኑ ክኸውን ጽቡቕ ኣይኮነን ይብል ቃል እግዚኣብሔር ክዛረብ ከሎ። ነዚ ጽቡቕ ዝኾኑ ነዞም ቆልዑ ዝረኣናዮም ዘምጽእ ስድራ እዩ። ናብ ስድራ ክትኣቱ ተዘይወሲንካ ዝኸውን ነገር የለን። ግን ካብ ክልተ ሓደ ከይኮነ ኣይተርፍን እዩ ይብል ኣነ ማለት እዩ። ግና መንፈሳዊ ሓሳብ ኣለዎ፣ ካብ ርእሰይ ኣይኮነን። እንታይ ክብል ኢለ? በይኑ ክኸውን ዝደሊ ወይ ከም ባህሊ ከዓ ሰብኣይ እንድዩ መቸም ኢኒሼት ዝገብሮ ዘበግሶ። ስድራ ቤት ክኣትዉ ዘይደልዩ ሰባት ወይ ዓቕሚ ኣዳም ዝበጽሑ ካብ ክልተ ሓደ ክኸውን ኣይክእልን እዩ። ቃልካ እንታይ ይብል? ምኽፋት ቃልካ የብርህ፣ ንገርህታት ኣእምሮ ይህብ እዩ እሞ ብግርህና ንስማዓዮ። ምንም ተንኮል የብሉን ቃል እግዚኣብሔር። ለኩም ኣለኹ። ስድራ ቤት ክኸውን ዘይምስርት ዝኸውን ሰብ ሓደ እዩ። እታ ቀዳመይቲ ቀም ጳውሎስ ከም ዝብላ ንኣምላኽ ብምሉእ ልቡ ሻቕሎት ከይሓዘ፣ ሓልየት ሰበይቲ፣ ሓልየት ቆልዑ፣ ሓልየት ዓለ ነገር ከይሓዘ ንኣምላኸይ ወፈየ ኣለኹ ዝበለ ሰብ እዚ ጽቡቕ እዩ በይኑ እንተኾነ። ጳውሎስ ከምዚ ኸማይ ክትኮኑ ጽቡቕ ኢሉ። ንምንታይ ከም ዝኾነ ግን ይፈልጥ እዩ። እምበር ሕልፍ ኢሉ እውን ኣብ ገለገሊኡ ኣሕዋት ዶ ኸነዝውር ንሕና ሳይ እንደልን ኢና ኢሉ እውን ይቐኒ እዩ። ጳውሎስ ከይተረፈ ጽቡቕ ምዃኑ ይዛረብ ኣሎ። እዚኦም ከም መንፈሳውያን ቤት ስለ ዝኾንና፣ ስድራ ቤት ኣምላኽ ስለ ዝኾንና፣ ብዛዕባ መንፈሳውያን ሰባት እየ ዝዛረብ ዘለኹ፣ ኣብ ደገ ዘለኹ ኣይኮንኩን። ስለዚ ንኣምላኹ ብምሉእ ልቡን ሓይሉን ነገራትን ከይሓዙ ከገልግል ዝደሊ ሰብ ከም ጳውሎስ ክኸውን መሰል ኣለዎ፣ እግዚኣብሔር እውን ይድግፎ። ብዘይ ምኽንያት ግን በይኑ ዓንዘረር ክብል ዝደሊ ሰብ ከም ሓሳብ ኣምላኽ ኣይኮነን። ስለዚ ጽቡቕ ኣይኮነን፣ ጽቡቕ ኣይኮነን። እግዚኣብሔር ጽቡቕ ዘይበሎ ደሞ ሕጂ ኣነ ጽቡቕ ክብል እየ ንዓኹም ፈሪሐ? ሰብኣይ በይኑ ክኸውን ኣይኮነን፣ ጽቡቕ ኣይኮነን። ግበር ዘለዎ ይገበር። ስድራ ጽቡቕ እዩ። ኣይ ሪግረት 7 ዓመት በይነይ እስኮብሊ ዝኾን ኩሉ ይሓርቕ። ኣቐዲመ ነዛ ሕጂ ዘላ ብርኽቲ በዓልቲ ቤተይ እንተዝረኽባ ደስ ምበለኒ ነይሩ። ሰናይ እዩ ኣሕዋተይ። ጸላኢና ኣወዳት ጥራይ ይረአ። To be honest፣ እንዳ ኣወዳት ምኻድ ኣይፍተወንን እዩ። ጥዑም ጨና የብሉ፣ ናይ ቡን የብሉ። እግዚኣብሔር ናብ ስድራ የእትወና። መቸም ተዛሪብካ ናብ ገለ ነገር ንምፍላይ ቃል እግዚኣብሔር የስልጥ እዩ። ብገርህና ንሰምዖ ዘበለ ጽቡቕ እዩ። You don't know what you are missing, guys. ሃሌሉያ። ስድራ ቤት እግዚኣብሔር፣ ስድራ ቤት ሰብ ጽብቕቲ እያ ይብል ኣለኹ። ብምቕጻል እንተኾነ ግን እዛ ስድራ ናይ ሰብ ጽብቕቲ እኳ እንተኾነት ብዘይጎደሎ ግን ኣይኮነትን። ፍጽምቲ ኣይኮነትን። ምልእቲ ግና ኣይኮነትን። እቲ ጠንቂ እግዚኣብሔር ኣይኮነን፣ ንፈልጦ ኢና። ስለዚ እዛ ምድራዊ ስድራ ቤት ዘይምልእትን ዘይፍጽምትን እያ ኣሕዋተይ፣ ጎደሎ እያ። ሪያሊቲ ኣለዎ ሓቂ ምሽ? ባእሲ ኣሎ፣ ዕግርግር ኣሎ፣ ምፍልላይ ኣሎ፣ ፍትሕ ኣሎ፣ ድኽነት ኣሎ፣ ግፍዒ ኣሎ፣ ስደት ኣሎ፣ ሻቕሎት ኣሎ፣ ሕማም ኣሎ፣ ሞት ኣሎ። ስለዚ እዚኣ ማሕበር፣ እዚኣ ስድራ ቤት ናይ ምድሪ ብዘይ ኣበር ኣይኮነትን። ኣበር ኣለዋ። ዋላ እታ መንፈሳውያን ቤት ዘለዉ ኣብ ዓለም ዘለዉ ጥራይ ኣይኮንኩን ዝብል ዘለኹ፣ ካብ ሓቂ ኣይንውፃእ። እታ ናይ ጎይታና፣ እታ ናይ ስድራ ቤት ኣምላኽ እንተኾነት እውን ከይተረፈ ማለት እዩ። ኣብቲ በቐዳማይ ዝተምሃርናዮ ሓውና ናቲ ዘካፈለና ርኢኹሞ ኢኹም። ናይ ያዕቆብ ስድራ፣ ናይ ያዕቆብ ህይወት ብኸመይ እዩ ዝነበረ? ብኸርተት እዩ ዝነበረ። ብሓፂሩ ከርተት እዩ ዝነበረ። ስድራ ክምስርት ሲ ክንደይ ለፊዑ፣ ክንደይ ለፊዑ። ግና ኸ መወዳእቱ ጽቡቕ እዩ። ምኽንያቱ ጽቡቕ ዘርኢ ንጎይታናን መድሓኒናን መምፅእ ኸዓ ኮይኑ። ሃሌሉያ። ዳዊት ሙሉእ ዘመኑ ብውግእን ብኹናትን ነይሩ። ካብ ደገን ካብ ውሽጥን ዝለዓሎ ጸገም ነይርዎ። ስድራ ቤት ጽቡቕ እኳ እንተኾነ ምስኡ ዝመጽእ ጸገም ኣሎ። እቲ ምኽንያት እንታይ እንድሕር ኢልኩም፣ ረኽሲ ናይ ሓጢኣት ኣብ ዓለም ስለ ዝኣተወ። ረኽሲ እግዚኣብሔር ከምዚ ጽቡቕ ካብ መጀመርታ እግዚኣብሔር ከምዚ ኣይመደቦን። ናይ ኣዳምን ሄዋንን ከዳልዎም ከሎ ንኸምዚ ኣይመደቦም። ስድራ ቤት ክምስርት ከሎ እግዚኣብሔር ምስ ኣዳምን ሄዋንን ከምዚ ኣይነበረን፣ ከምዚ ተባላሽዎ ዘሎ። ስለዚ እቲ ጠንቂ ከም ንፈልጦ ረኽሲ ናይ ሓጢኣት ስለ ዘሎ እዩ። እዚ ረኽሲ እዚ ኸዓ ሙሉእ ብሙሉእ ክሳዕ ኣብዚ ምድሪ ዝእለ ኣይለዓልን፣ ኣይለዓልን። ብዘይ ጎደሎ ኣይከውን እዩ። ግናኸ ምስ እግዚኣብሔር ብጸጋ ይከኣል እዩ። ብእግዚኣብሔር ብጸጋ ይከኣል እዩ ኣሕዋተይ። ስለዚ ንምንታይ እዩ? ስለዚ እንታይ ክብል ይደሊ? እዛ ስድራ ቤት ፍጹም ዝኾነ ህይወት ኣብዚ ምድሪ ክንጽበ የብልናን፣ ብዘይ ጎደሎ ኣይኮነትን። ዘይከውን ስብከት፣ ዘይከውን ነገር ዋላ ሓንቲ ትኸውን ኢኻ ዝብል ከምኡ ስብከት የለን፣ ኣይተጻሕፈን። ካብ ዳዊት ኣይንበልጽ፣ ካብ ያዕቆብ ኣይንበልጽ፣ ካብ ኣብርሃም ኣይንበልጽ። ብስደት ብመከራ ብኹሉ እንተሓለፍካ ከምኡ እዩ ናይ ምድሪ ነገር። ስለዚ ሙሉእ ሰላም ሙሉእ ነገር ክኸውን ኢልና ኣይንጸበ። ምኽንያቱ እቲ መስፍን ሰላም ዝኾነ ጎይታ የሱስ ክርስቶስ ኣብዛ ምድሪ መጺኡ ከይነገሰ ሙሉእ ሰላም ሙሉእ ስድራ ቤት ሓጎስ ክኸውን ኣይክእልን እዩ። ሞት ክቕጽል እዩ፣ ሕማም ይቕጽል እዩ፣ ነገራት ይቕጽል እዩ። እግዚኣብሔር ይመስገን። ስለዚ ንምንታይ ይጠቕመና እንድሕር ኢልኩምኒ፣ ጸሎትና ኣጃስ ከንዕርዮ ይግባኣና። ቲዩን ኢን ክንገብር ዘይከውን ኤክስፔክቴሽን ከይህልወና። ዘይከውን ትጽቢት እንድሕር ጌርካ ጽባሕ ንጎ እግዚኣብሔር ዘይበሎ ቃል ኣምላኽ ዘይበሎ እንድሕር ኮይኑ ፍራስትሬት ትኸውን፣ ድዋዕ ትኸውን። ዋይ እዚ ነገር እዚ ኣብ ህይወተይ፣ ዋይ እዚ ነገር እዚ ኣብ ስድራይ፣ ዋይ እዚ ኣብ ምድረይን ኣብ ሃገረይን፣ ዋይ ይስደድ ኣለኹ። መን ዘይተሰደደ ኣብዛ ምድሪ? መን ዘይተሰደደ? ስለዚ ክንጽሊ ከለና ጥዋዕ ከየብለና ምእንታን ብርድኢት ዝኾነ ክኸውን ኣለዎ። ሰላም ክርስቶስ ተቐቢልካ ኢኻ ንስኻ ሰላም ትኸውን እምበር ብዘሎ ዓለም ሰላም ክኸውን ኢልካ ኣይትጽበን ኢኻ። ኣይነበረን፣ ዘይነበረ ክስበኽ ጽቡቕ ኣይኮነን። ኣይነበረን። From day one እየ ዝብለኩም፣ ካብታ መጀመርያ መዓልቲ ኣይነበረን። ዘይነበረ ጸሎት ኣይነቕርብን። እግዚኣብሔር ይመስገን። ናይ 1000 ዘመን ዓመት ጎይታ የሱስ ተመሊሱ ንብሙሉእ ብጽድቅን ብሰላምን ክሳዕ ዝገዝእ ብስልጣንን ከምዚ 100% ሰላም ዝበሃል ወይ ብዘይጎደሎ ዝበሃል ስድራ ቤት የለን። እግዚኣብሔር ይመስገን። ግናኸ እቶም ብጎይታ ዝኾንና ተስፋ ኣለና። ሃሌሉያ። ንምንታይ? ካብ ስድራ ቤት ሰብ ሓሊፍና ቤተሰብ እግዚኣብሔር ዝኾንና ህዝቢ ኢና። እንዳጸበቐ ዝኸይድ እዩ ናትና ነገር። እንዳሓሸ ዝኸይድ እዩ ናትና። ካብታ ጎደሎ ናብ ምልኣት ቤተሰብ ኣምላኽ፣ ስድራ ቤት ኣምላኽ እናኣቱ ሰባት ኢና። ስለዚ ብዘይ ተስፋ ኣይኮንናን። ብምቕጻል እምበኣር እዚያ ስድራ ቤት ኣምላኽ ክንሪኣ ኢና። እግዚኣብሔር ይመስገን። መበገሲ ከምቲ ዝበልክዎ ቀዳመይቲ ስድራ ቤት ኣምላኽ፣ እታ ፍጻሜ፣ እታ ስድራ ቤት ኣምላኽ ንብላ ዘለና መንፈሳዊት ስድራ እያ። ስጋዊት ኣይኮነትን፣ ናይ ሰብ ኣይኮነትን፣ ናይ ምድሪ ኣይኮነትን። ካብ ላዕሊ እትወርድ እያ። ምንም ምስ ምድሪ ርክብ የብላን። መንፈሳዊት ስድራ ክንብላ ንኽእል ኢና። እታ ስድራ ቤት ኣምላኽ ንብላ ዘለና እታ መንፈሳዊት እያ ምዃና ንረኣዮ ብኸምኡ መንጽር። እታ ቀዳመይቲ ዝነበረት መንፈሳዊት ስድራ ቤት ኣምላኽ ናይ ኣዳምን ሄዋንን ኣብ ገነት ኤደን ዝነበረት እያ። ሰብኣይን ሰበይትን ኣዳምን ሄዋንን ምስ ገበረ እግዚኣብሔር ምስኦም ሕብረት ብምግባር መዓልታዊ ብምርኻብ ቀዳመይቲ ፐርፌክት ምልእቲ ጎደሎ ዘይነበራ፣ ሓጢኣት ዘይነበራ፣ ኣበር ዘይነበራ፣ ሞት ዘይነበራ፣ እዚ ኩሉ ዝጠቐስናዮ ዘበለ ስደት ዘይነበራ ሃዲእካ ትንበረላ ዝነበረት እሳ እያ። ስለዚ በቋራጭ እንታይ ትሪኦ? እግዚኣብሔር ንሰብ ዝሓሰበሉ ሓሳብሲ ሰናይ ከም ዝነበረ ትሪኦ። ሕጂ ድማ ዋጋ ከፊሉ ወዱ ሰዊኡ ድማ ናብኣ ናብታ ምልእቲ ስድራ ቤት ኣምላኽ ከእትወና ኸ እግዚኣብሔር ድማ ይዓዪ ኣሎ። ብመንፈሱ ድማ ይዓዪ ኣሎ። ብወዱ ብኢየሱስ ክርስቶስ እቲ መገዲ ከፊትዎ መእተዊ ድሮ ብመንፈሱ ድማ ናብኡ ምእታው መታን ክኸውን ነቶም ኣብ ርሑቕ ዘለዎ እንዳጸውዐ እንዳጸውዐ ናብ ስድራ ቤት ኣምላኽ ምእታው ይበዝሕ ኣሎ። እግዚኣብሔር ይመስገን። ኣምላኽ ጥዑም እዩ። ናብታ ፍጽምቲ ቀዳመይቲ ዝነበረ ስድራ ኣዳምን ሄዋንን ኣይሓፍሩን እዮም ዝነበሮም። ንምንታይ? ሕፍረት እኮ ሓጢኣት እዩ። ገለ ከይገበርካ ኣይትሓፍርን ኢኻ። ገለ ከይሰረቕካ ኣይትሓፍርን ኢኻ። ንሰብ እኮ ቁንሕ ኢልካ ትርእዮ እኮ፣ ድንን ኢልካ ትርእዮ እኮ፣ ገለ ስለ ዘለካ እኮ እዩ፣ ልብኻ እኮ እዩ ዝዛረብ ዘሎ። ጥውይ ትብል ሰላም ከይትብሎ ቀልጢፍካ። ገለ ዝሕዘካ ነገር እኮ ኣሎ። ከምኡ ኣይነበሩን። እግዚኣብሔር ግና ተስፋ ሂብና። ኣብ እግዚኣብሔር ተስፋ ዝገብር ብፁዕ እዩ ኣሕዋተይ። ሃሌሉያ፣ እግዚኣብሔር ይመስገን። ስለዚ ተቐዳመይቲ ስድራ ንሳ እያ ንብል ኣለና። ክንደይ ጸኒሓ ኣይፈልጥን፣ መጽናዕቲ ኣይገበርኩን ኣይፈልጥን። ክንደይ ግዜ እያ ፐርፌክት ኮይና ምልእትን ጽብቕትን ኮይና ቀጺላ ምስ እግዚኣብሔር? ኣዳምን ሄዋን ክንደይ ዓመት እዮም ቅድሚ ምውዳቖም ጸኒሖም ኣይፈልጥን። ግና ኸ ከም ዝወደቐት ንፈልጥ። ተበላሽያ፣ ኣይወዓለት፣ ኣይሓደረትን። ቅድሚ ናብ ደቆም ምኻዳሲ ኣብኣቶም እያ ተበላሽያ። ድሕሪኡ ኸ ኣብ ደቆም ሞትን ቅትለትን መጺኡ ማለት እዩ። ክሳብ እዛ ሰዓት እዚኣ ኸ ይቕጽል እንሃል፣ ይቕጽል ኣሎ። እግዚኣብሔር ይመስገን። ግና እቲ ዘንበብናዮ ኣብ ኤፌሶን ቃል እግዚኣብሔር እንታይ ይብለና? ቁጽሪ ምዕራፍ 2 19 20 እሞ ንረኣያ። ካባይ ኢና ክንምሃር። እንታይ ኢልና? 19 20፣ እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያትን ሃዋርያትን እተነደቕኩም ደጊም ደቂ ዓዶም ንቅዱሳንን ስድራ ቤት ኣምላኽን ኢኹም እምበር ኣጋይስን መጻእተኛትን ኣይኮንኩምን። ሕጂ ንሕና እንታይ ኢና? ደቂ ዓዶም ንቅዱሳንን ስድራ ቤት ኣምላኽን እዩ ኢና ኮይንና ዘለና። ከመይ ኢልና እንድሕር ኢልናዮ ኣብቲ ዘንበብናዮ ቁፅሪ 13ን 15ን ምልስ ኢልና ንረኣዮ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ እንታይ ኮንኩም? ቀረብኩም። ስለዚ ብዋጋ እያ እዛ ሓዳሽ ስድራ ትምስረት ዘላ። እዛ ስድራ ቤት እግዚኣብሔር ሓዳሽ ትኸውን ዘላ። ንኹሉ ይሕድሶ ኣለኹ ዝብል ዘሎ ሲ ብኸምኡ ዘይኮነስ ብደም ኢየሱስ ክርስቶስ፣ ብስጋ ኢየሱስ ክርስቶስ ብምቑራስ፣ ብውርደት፣ ብመከራ፣ ብፀርፊ፣ ብውርደት፣ ብኹሉ ዝዓይነቱ ንዕቐት፣ ብኹሉ ዝዓይነቱ ውርደት መከራ ኢና ናብዛ ስድራ እዚኣ ንኣቱ ዘለና። ዋጋ ስድራ ምዃንና ሲ ምቕዳስና ሲ ይግረም። ብደም ዲበላታትን ኣራውሕን ሓሙኽሽቲ ኣርሕን ዘይኮነስ፣ ብናይ መላእኽቲ መስዋዕቲ ዘይኮነስ፣ ብብዝሒ ናይ ሰብ መስዋዕቲ ዝናይኮነሲ፣ በቲ ጻድቕ ብኢየሱስ ክርስቶስ ወዲ ኣምላኽ ምእታው ኮይንልና ናብዛ ቤተሰብ ኣምላኽ። እግዚኣብሔር ይመስገን። ሓድሽ ነገር ክነግረኩም ኣይመጻኹም፣ ደጊመ ከበስረኩም እየ ዝመጽእ ዘለኹ። ኣምላኽ ይመስገን ኣሕዋተይ። በዚ ክንሰራሰር ኣለና። እንዳሰማዕና ውሽጥና ክግንፍል ኣለዎ። ደስ ክብለና ኣለዎ። ስድራ ቤት ናይ ምድሪ ኣላህትኒ ግናኸ ምልእቲ ኣይኮነትን። ሓንቲ ግና ምልእቲ ዝኾነት ይጽበ ኣለኹ። ሓንቲ ግና እምንቲ ዝኾነት ብደም ኢየሱስ ክርስቶስ ዝተመስረተት ንዘለዓለም እትነብር ኣብኡ ስቓይ ሕማም ዘይብሉ ኩሉ ግዜ ብመንፈስ ኣምላኽ ጽድቂ፣ ሰላም፣ ሓጎስ፣ ህድኣት ዘለዋ ዘለዓለማዊት ቤት ኢና ንጽበ ዘለና። ናይ ምትእኽኻብና ምኽንያት እሱ ደይኮነን። እዚ እኳ ኢና ክንሰምዕ መጺና። እቲ ዝተነግረልና ቃል እኳ ኢና ክንሰምዕ መጺና። ኤልሳቤጥ ንማርያም እንታይ ኢላታ? እቲ ካብ እግዚኣብሔር ዝተነግረላ ቃል ክፍጸም እዩ እሞ እታ ዝኣመነት ነፍሲ እንታይ እያ? ብፅዕቲ እያ። ተኣምንዎ ዶ ነዚ ቃል? ክሰራሰር ኣለዎ ውሽጥኹም። ክሰራሰር ኣለዎ ውሽጥና። ክሰራሰር ኣለዎ። ነታ ተኣምን ነፍሲ ክኾነላ እዩ። ስድራ ቤት ኣምላኽ ክትከውን እያ። ግናኸ ነታ ተኣምን ኣምላኽ ይመስገን፣ ኣምላኽ ይመስገን። እምበኣር ብደም ኢየሱስ ክርስቶስ ካብዞም ክልተ ሓደ ሓድሽ ሰብ ገበረ ይብል ኣብኡ ሪኢኹሞ ተለኹም። ቁጥሪ 10፣ ሓደ ሓድሽ ሰብ ብመንፈስ ቅዱስ ድማ እዚ ህያው ደም ክርስቶስ ኢየሱስ ብናይ ዘለኣለም መንፈስ ገይሩ ኣብ ቅድሚ እግዚኣብሔር የእትወካ፣ ቤተሰቡ ይገብረካ። ዋው! እግዚኣብሔር ይመስገን። እግዚኣብሔር ይባረኽ። ምእታው ኮይንልና። እግዚኣብሔር ሰናይ እዩ። እምበኣር ባህርያት ናይዛ ስድራ ቤት ኣምላኽ፣ ቤተሰብ ኣምላኽ ክንርኢ ኢና። እግዚኣብሔር ይመስገን። እዛ ስድራ ቤት እዚኣ መጀመርያ ዓሌት ኣምላኽ እያ። ከምቲ ንብሎ ዘለና መንፈሳዊ ስለ ዝኾነ ዓሌት ኣምላኽ እያ። ኣብ ምድሪ ብዙሕ ቤተሰብ ኣሎ፣ በብዓይነቱ ዓሌት ከ ኣለዎ። ናይ መን ዓሌት ይበልጽ? ወል ስጋዊ ተኾንካ ናተይ ናተይ ክትብል ትውዕል። ናትና ይበልጽ፣ እንዳ ደጃዝማት፣ እንዳ ቀኛትማት፣ እንዳ ዓበይቲ ዓጽሚ እንዳበልካ ትወዳደር። ንሕና ግና ብደም ክርስቶስ እምበር እንምክሓሉ ስድራን ዓሌትን የብልናን። እግዚኣብሔር ይመስገን። እንምክሓሉ ናይ ምድሪ ነገር የብልናን። ኣፍተር ኦል ንብል ኣለና። እዚኣ ስድራ ቤት እዚኣ መንፈሳዊት እያ። ካብ ሰማይ ትወርድ። መን እሞ ክምካሕ? ክምካሕ እንተደሊና እግዚኣብሔር ብደም ክርስቶስ ንምካሕ። ሃሌሉያ። ስለዚ ባህርያታ ቀዳማይ እንታይ እዩ? ዓሌት ኣምላኽ እያ። ወንጌል ዮሃንስ ምዕራፍ 1 ካብ ቁጥሪ 11 ጀሚሩ እንታይ ይብለና ኣሕዋተይ? ብዛዕባ ጎይታና የሱስ ክርስቶስ ኣመልኪቱ ክዛረብ ከሎ ናብቶም ናቱ መጸ፣ እቶም ናቱ ድማ ኣይተቐበልዎን ይብል። ነቶም ዝተቐበልዎ ዘበሉ ብስሙ ንዝኣምኑ ኩሎም ውሉድ ኣምላኽ ክኾኑ መሰል ሃቦም። ሃሌሉያ፣ ሃሌሉያ። ንሳቶም ከዓ ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እንታይ ኢና ንብል ዘለና? ውሉድ ኣምላኽ እንድሕር ኮንካ ዓሌት ኣምላኽ ኢኻ። ናይ እግዚኣብሔር ባህሪ እዩ። ወዲ መን ኢኻ እንድሕር ተባሂልካ ወዲ ኣምላኽ፣ ወዲ እቲ ልዑል ኣምላኽ። ክብሪ ንኣምላኽ። ኣታ ክንደይ ጥዕም። ኣማኒ ወዲ መን እዩ? ወዲ ኣምላኽ። በዓልቲ ቤተይ ወዲ ሓዋ ኣሎ ኣብ ኤርትራ ቪድዮ የርኢና ተርእየኒ ነይራ ትማሊ ሰሪቐ ይርኢ ነይርኹ። ነቲ ቆልዓስ ወዲ መን ኢኻ ብልዎ? መን እዩ ሽምካ ይብልዎ። ሽሙ ይነግር፣ ሽም ኣቦኡ ይነግር፣ ሽሙ ኣቢሉ ይኸይድ። ብዙሕ ብዝኸደ ቁፅሪ የጣቕዕሉ ማለት እዩ፣ ደስ ይብሎም። ሰብ ብናይ ምድሪ ስድራ ይሕበን። ንሕና ኸ ብኣምላኽ ምድሓንና ንሕበን። ዓሌት ኣምላኽ ሕማቕ ኣይኮነ ናይ ምድሪ ምሕባን፣ ግና ኸ ሓደ ካብ ሓደ ዝበልፅ የለን። ክብላ ሓጢኣ ክብሪ ኣምላኽ ከዓ ኢና። ኩላ ስድራ ቤት ጎደሎ እያ። መቸም ይጠቕመና ይኸውን። ንዝኣምን ንዝቕበሎ እዚ ቃል ኣምላኽ ይጠቕመና እዩ። ኣነ ኣሳጊረ እየ ዝርኢ። ንሕና ዶ ንበልፅ እቶም ጎረቤት ህዝብና? ኩሎም ሓጢኦም፣ ኩሉ ነገረኛ፣ ኩሉ ነገረኛ፣ ኩሉ ነገረኛ። ንምንታይ? ረኽሲ ናይ ሓጢኣት ስለ ዘለዎ። ኣሳጊርና ንርኢ ኣሕዋተይ። ኣይንዋጋእ። ካብ ማንም ኣይትበልፅን ኢኻ። ዓሌት ኣምላኽ ኢና። እግዚኣብሔር ይመስገን። ፈውሲ እዩ ንዝረኸበን ፈውሲ እየን ቃል እግዚኣብሔር። እዚ ዝንገር ዘሎ ቃል ፈውሲ እዩ። ካብ ግዜኻ ምጥፋእ፣ ኣብ ዘይጠከውን ነገር፣ ካብ ምፅራፍ፣ ካብ በረኸትካ ምጉዳል፣ ካብ ብዙሕ ነገር የናግፈካ። ንሕና ዓሌት ኣምላኽ ኢና ኣሕዋተይ። ካብ ስጋ ዘይተወልደት፣ ካብ ፍቓድ ሰብኣይ ዘይኮነት ውሉድ ኣምላኽ እዮም። ግና ኸ ንመን እዩ? ነቶም ዝተቐበልዎ፣ ብስሙ ንዝኣምኑ። እግዚኣብሔር ይባረኽ። ንሕና እንታይ ኢና? ስድራ ቤት ኣምላኽ ኢና። እግዚኣብሔር ይመስገን። ኣልበም ወይ ከዓ ኣብ ሓደ ገዛ ክትከይድ ከለኻ፣ ሎም እኳ ተሪፉ ኣብ ሴልፎን እዮም ዘርእዩኻ። ናይ መርዖኦም ድዩ ናይ ዓሌቶም ከርእዩኻ ከለዉ፣ ኣልበም ክፍት ኣቢሎም እዮም ወይ ካብ ቀረባ እዮም ዘጽንሕዋ። ኣነ ዋላ ከይተረፍኩ። ገሌኹም እኳ ኣይተሓጐስኩልኩም፣ እዚ ኩሉ ኣዳሊናያ ናይ መርዓና ኣይረኣኹምልናን። እጀኹም ክሲ የብልናን። ተረኣኹሞ እውን ድሕብን ነገር የለን። ናይቲ ሓደ መርዓ ናይቲ ሓደ ንሱ እዩ። ኩሉ ዘዘመንካ ኣለዎ ይብል ዘራፋይ። ዘዘመኑ ኣለዎ። ኩሉ ብሉፅ እዩ። ኣምላኽ ይመስገን። ዓሌት ኣምላኽ ግና ንርኣያ። ኣልበም ኣብ ራእይ ዮሃንስ ክወስደኩም ምዕራፍ 7። እግዚኣብሔር ይመስገን። ሰልጠኒ በዚኣ ኸንብብ እየ። እግዚኣብሔር ይመስገን። ምዕራፍ 7 እንዳውፃኹም ከለኹም እግዚኣብሔር ይመስገን። ናይታ ሰማያዊት ስድራ ቤት ኣምላኽ ኣልበም ክንርኢ ኢና። እንታይ ትመስል? ሃሌሉያ። እግዚኣብሔር ብሩኽ እዩ። ድሕሪ እዚ ድማ ርኤኹ፣ እንሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨንፈር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዙፋንን ኣብ ቅድሚ እቲ ገንሸልን ደው ኢሎም ርኤኹ እሞ ምድሓን ናይቲ ኣብ ዙፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ ይብል። ኣምላኽ ይመስገን። ርኢኹሞ ዘለኹም ኣልበም ግንጽል ተቢልኩም ሓደ ቻይናዊ፣ ሓደ ህንዳዊ፣ ሓደ ኤርትራዊ፣ ሓደ ዘይንፈልጦ ዓሌት ከምዚ ዝተኣከበት እያ። ዓሌት ኣምላኽ ኢና ንሕና። ርኢኹማ ደላ ክጅምር ከላ ድሕሪ እዚ ድማ ርኢኹ እንሆ ካብ ኩሉ ኣህዛብን ዓሌታትን። በዚ እስኪ ንመካሕ የውሓተይ። እዚ ኣልበም መንፈሳዊ ኣልበም ዝበሃል እዚ እዩ። እግዚኣብሔር ይመስገን። እግዚኣብሔር ይመስገን። ካልእ ነገር እዛ ስድራ ኣምላኽ እንታይ እያ? ኣብ ምድሪ ግደ የብላን። Unfortunately ኣብ ናይ ምድሪ ነገር ግደ የብላን፣ እጃም የብላን። እንታይ ክጠቕመና ኾን እዩ ተዛሪብና? ገለ እንተጎደለና ሲ ብቐደሙ ምልእቲ ይኮነትን ተባሂልካ እንዲኻ? እዛ ምድራዊ ስድራ ቤት ምልእቲ ይኮነትን ተባሂልና እንዲና? ፍጽምቲ ዝበሃል የለን ተባሂልና እንዲና? ይጠቕመና ማለት እዩ፣ የለብመና። ካልኣይ ከዓ ኣብዚ ምድሪ ዘየጥረኹ እንዳበልና እንሕበነሉ ነገር ዘይብልና እንታይ፣ ብምንታይ ዳ ክምካሕ እንዳስታ ያለዎም እንዳስቶ ኣለዎም ክትብል ዋላቶም ዘጥረዩ ምንም ዘተኣማምን ኣይኮነን። ምንም ዘተኣማምን ኣብዛ ምድሪ የለን። ንእሽተይ ቤት ኣላትኒ ኣብዚ ከባቢ እዚ በረድ ብርቱዕ ክመጽእ እዩ ክብል ከሎስ ብሻቆሎት ይሻቐል። ዋይ፣ ብኻ ተሪፋትኒ። ግንጽል ግንጽል ኣቢለ ኣብታ ኢንተርኔት ኣበየበናይ ከባቢ እዩ? ኣብቲ ናተይ ተዘይኮይኑ ፍስህ ይብል። ዋይ፣ ናይ ሰብ ነገር ይገርመካ። ናይ ካልእ ድሕረይ ሳዕሪ ትብቆላ ኮይኑ ልበይ ሒዛቶ። ቃል እግዚኣብሔር ግና እንታይ እዩ ዝብለና ብዛዕባ ናይ ምድሪ ርስቲ የብልኩምን? ፊልጲ 3:20-21 ንሕና እንታይ ይብል? ንሕናሲ ሃገርና ኣብ ሰማያት እዩ፣ ካብኣ ድማ መድሓኒ ንሱ ድማ የሱስ ክርስቶስ ንጽበ ኣለና ይብል። ስለዚ ሃገርና ኣበያ? ርስትና ኣበይ እዩ ዘሎ? ኣምላኽ መስገን። እቲ ዘጥረየ ሻቕሎት፣ እቲ ዘጥረየ ሻቕሎት ኮይኑ ናይ ምድሪ ነገር። ስለዚ ብዙሕ ግደ የብልናን። ብዙሕ ግደ የብልናን ኣብዚ ምድሪ ኣሕዋተይ። ምልኣት ዘለዎ ነገር የለን ኣብዚ ምድሪ። ንሕና ሃገርና ኣብ ሰማያት እያ። ጎይታ የሱስ እንታይ ኢልና? ኣብ ሰማይ ትነብር ኣቦና። ስድራ ቤት ኣምላኽ ትኾንካ ኣቦኻ ኣብ ሰማይ ዘሎ ማለት እዩ። ስለዚ ናይ ሰማይ ጸሎት ጸልይ ዝብል ዘሎ። ኣብ ሰማይ ትነብር ኣቦና ስምካ ይቀደስ፣ ፍቓድካ ይኹን ይብል ኣሎ። ፍቓድ ኣምላኽ ንሕና ቤተሰብ ኣምላኽ ክንምዃን እዩ። ስድራ ቤት ክንኮነሉ። እግዚኣብሔር ይመስገን። ኣነ ይፍሳህ ኣለኹ ብቓል እግዚኣብሔር። ሕጂ ደጊመ ምሳኹም ሕጎስ ኣለኹ እምበር በይነይ ተሰራሲረ መጽኤ። እግዚኣብሔር ይመስገን። ኣብ ሰማይ ትነብር ኣቦና። ጎይታ እንታይ ኢሉ? ግደ የብልናን ኢና ንብል ዘለና ኣብዛ ምድሪ። ስፍራ ከዳልወልኩም እኸይድ ኣለኹ። ኣብ ቤት ኣቦይ ብዙሕ ማሕደር ኣሎ። ከም እንተዘይከውንሲ ተመሊሰ ክመጽእ ክወስደኩም እየ ኣይምበልኩኹም ይብል ኣሎ። ጎይታ የሱስ ክርስቶስ ነዛ ስድርኡ፣ ነዛ ብደሙ ዘጥረያ ክወስዳ ከረስትያ ይመጽእ ኣሎ። ማራናታ። ኢየሱስ ንዓ። ኢየሱስ ንዓ። ሃሌሉያ። ግዴና ኣብ ሰማይ ተኣርኒቡ ኣሎ። ስፍራ ኣሎ። There is a big mansion ይብሎ ኣብቲ እንግሊዝኛ። መንሽን ማለት እዞም ሃፍታማት ዓብዪ ዘለዎ ኣብ ምድሪ እዩ። እግዚኣብሔር ይመስገን። ዓብዪ ስፍራ ኣሎ። ሩሜት ኣየድልየካን ይብኡ። ቤዝመንት ኣየድልየካን። እግዚኣብሔር ይመስገን። ዓብዪ ነገር ይጽበየና ኣሎ። ሕጂ ዘጉረምርም ዘሎ ጽባሕ ንጎ ክሕጎስ እዩ። ጽባሕ ንጎ ፍስሃ ክኾነሉ እዩ። ፍስሃ ወሰላም ክኸውን እዩ። ኣብ ቅድሚ እግዚኣብሔር ኣምላኽና ከይጸበበና፣ ከይተዳፋእና፣ ከይተቓተልና ምስ ጎረባብትና እንነብረሉ ሰማያዊ ስፍራ ኣለና። ግደ ይጽበየና ኣሎ። እግዚኣብሔር ይመስገን። ኣነ ይፍስህ ኣለኹ በዚ ቃል ኣምላኽ። ነቲ ዝኣመነት ነፍሲ ይኾነላ እዩ። ሃሌሉያ፣ ሃሌሉያ። ስለዚ እዛ ኣብ ምድሪ ዘላ እንታይ እያ ማለት እዩ? እዛ ቤተሰብ ንብላ ዘለና ዋላ ናይ ኣመንቲ ትኹን ስደተኛ እያ። ስደተኛ እያ። ካብ ስደት ናብ ስደት ክንደይ ሰጊርኩም ኣይፈልጥን። ገሊኹም ክንደይ ባሕሪ ሰጊርኩም ኣይፈልጥን። ኣነ ንርእሰይ መቸም ስደተኛ ምዃነ ይፈልጥ። ስለዚ እታ ስድራ ቤት ኣምላኽ፣ እታ ቤተሰብ ኣምላኽ እንብላ ዘለና ኣብ ምድሪ፣ ኣብዚ ምድሪ ክትነብር ከላ ናይ ስደት ህይወት እያ ትመርሕ። እንታይ ክጠቕመና እዩ ማለት እዩ? ኣብ ስደት እንድሕር ኣለኻሲ ኣይትጉህን። ብቓል እግዚኣብሔር ምርዳእ እንድሕር ኣለና ማለት እዩ። ኣብ ስደት፣ ናይ ስደት ህይወት እያ ትመርሕ ዘላ እኮ ኣካል ክርስቶስ። ኪድ ተበሉኻ ትኸይድ፣ ኮፈል ተበሉኻ ትኸፍል። ተተቐበሉኻ ኮፍ ትብል፣ ኣይተቐበሉኻን ከ ኣብ ካልእ ትኸይድ። ኣብቲ ተኸድካ ድማ ተሰጎጉኻ ድማ ትኸይድ። መዋእሎም ኤርትራውያን ኣብ ኢትዮጵያ ዝነበሩ ክንደይ ሃብትን ንብረትን ኣጥርዮም ብሓንቲ መዓልቲ ውፃእ። በቲ ከምኡ፣ በዚ ከምኡ። ምንም ስደተኛ እያ። እታ ብክርስቶስ ዘላ ስደተኛ እያ። ስለዚ ስደት ሕጂ ኣይኮነን ተጀሚሩ። ጸሎትና ይስተኻኸል። ስደት ኣብ ገነት ኤደን እዩ ተጀሚሩ። ልክዕ እታ ሓጢኣት፣ እታ ፍጽምቲ ዝነበረ ስድራ ቤት ኣምላኽ ምስ ተሰጎገት፣ ካብ ገነት ኤደን፣ ካብታ ኣጸቢቑ ዝሰርሖም እግዚኣብሔር ኪዱ ውፁ ኢልዎም። ሽዑ እኳ እዩ ስደት ተጀሚሩ። እዚ መንፈሳዊ ምርዳእ እስኺ ክንደይ ይጠቅም። ሰናይ እዩ ኣሕዋተይ። መዓስ እያ ስደት ተጀሚራ? ኣይ ዕለት ኣይ ዓመት። ሽዓ ኣዳምን ሄዋንን ኪዱ ውፁ ኢሉስ ካብ ተሰጊግዎም፣ ልክዕ ከምዚ ከልቢ እዮም ተሰጊጎም። ካብ ስድርኡ ዝወፅእ፣ ካብ ቤቱ ዝወፅእ ከምኡ እዩ። ስለዚ እግዚኣብሔር ውፁ ኢልዎም። እኳ ደኣ ተመሊሶም ከይመፁ ሰይፊ ድማ ገይርላ እግዚኣብሔር። ስለዚ ስደት ካብታ መጀመርያ መዓልቲ ክሳብ ሕጂ ይጅመር ኣሎ። ኣብርሃም ኣብ ምድሪ ስደቱ ይነብር ነበረ። ዝሓለፈ ሰንበት ዝተማሃርናዮ ጽቡቕ ጥዑይ ዝኾነ ነገር እዩ። ስለዚ ኣይንገረም። ከምቲ 1000 ዓመት ክንነብር ዘይንኽእል፣ ኣብዚ ድማ ጥጡሕ ዝኾነ ናብራ ብኹሉ መቺእካ ክትነብር ኣይከኣልን እዩ። ስድራ እዩ፣ ስደት እዩ። ናይ ስደት ህይወት እያ ትመርሕ። ናይ ኣመንቲ ስድራ ናይ ስደት ህይወት እያ ትመርሕ ኣሕዋተይ። ስለዚ ኣብ ዓለም እንታይ ኢኹም ኢልና ቃል እግዚኣብሔር? ኣጋይሽን መጻእተኛታትን ኢኹም ኢሉ ነጊርና እኳ እዩ። ዋይ ስደት በዚሑ ንብል። እዋ ኣጋይሽን መጻእተኛታትን ኢኹም። I know why ከምኡ ከም ንሓስብ ምስቶም ናይ ዓለም ነገራት ተሓሳስባ ስለ ዘለና። እግዚኣብሔር ግን እንታይ ይብለና? ኣብ ክርስቶስ ዝነበረ ሓሳብ ይሃልኹም ክብለና ከሎ ናይ ክርስቶስ ሓሳብ ዘለዎ ኣብ ምድሪ ኣጋይሽን መጻእተኛን ምዃኑ ተቐቢሉ ኢዱ ሂቡ ክነብር ኣለዎ። ረማዕ ክብል የብሉን። እግዚኣብሔር ይመስገን። እንታይ እዮም ድብሉ ምሓሩ? መጤ የብሉኻ። ኣብ ካልእ ዓዲ እንድሕር ከይድካ ትነብር ተለኻ ኣምሓርኛ ትፈልጡ መጤ የብሉኻ። ኣብ ደይ ዓድኻ እንድሕር ከይድካ ሰፊርካ ርኢኻ ኣለኻ፣ ዋላ ኣብዚ ሃገርና እዚ እኮ ዓድን እዩ፣ ናይ ዓዱ እኮ እዩ ድነብር ዘሎ ብሉኻ። ዝኾነ መዓልቲ ግዜ ምጽበዩልካ ደሎ እምበር ክሰጉኻ እዮም። ክሰጉኻ እዮም። ወይ ንሳጎግደ የለናን። ሓቅስ እዩ። መንፈሳዊ ሰብ ግን ኣብዚኣ ጋሻ እንድሕር ኮይኑ ተሰጎጉኒ ኣብዚኣ ዒላኻ እንድሕር ደፊኖምልካ ኣብዚኣ ትኹዕት፣ ኣብዚኣ እንድሕር ኮይንካ ኸ ኣብዚኣ ትኹዕት። ዘንብር እግዚኣብሔር እዩ። እግዚኣብሔር እዩ ዘንብር። ኣብ ምድረ ስደትካ እንዳባረኸ ዘንብረካ እግዚኣብሔር እዩ። ሃሌሉያ፣ እግዚኣብሔር ይመስገን። ስለዚ ኣብ ምድሪ ግደ የብላ እንብል ኣለና። ቀጺሉ ባህርያታ ናይዛ ቤተሰብ ኣምላኽ እንታይ እያ? ወይ ስድራ ቤት ኣምላኽ እዚኣ ዘለዓለማዊ ስድራ ቤት እያ። ዘለዓለማዊ ርስቲ እውን ኣለዋ፣ ተተሓሓዘ ስለ ዝኾነ። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 22 23፣ ቀዳማይ ጴጥሮስ ምዕራፍ 1 22 23፣ ምስ ግዜና ክኸይድ ይሕፅር ኣቢለ ክብሎ እየ፣ ረኣይዎ። እዛ ስድራ እዚኣ ዘለዓለማዊት እያ ንብል ኣለና። ብህያውን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ ከም ብሓድሽ እተወለድና ይብል። ብምሕፃር ይነግረኩም ኣለኹ። ብህያውን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ ከም ብሓድሽ ዝተወለድና። ዋይ ከም ብሓድሽ ወዲቕና ስለ ዘለና። ኣዳምን ሄዋንን ስለ ዝወደቑ ከም ብሓድሽ ምእታው ኣለና፣ ምቕራብ ኣለና ስለ ዝብል ዘሎ እግዚኣብሔር ይመስገን። እምበኣር ብኸመይ ኢና ንኣቱ ዘለና? ህያውን ንዘለዓለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ። ኣምላኽ ይመስገን። እዛ ቤተሰብ ኣምላኽ እንታይ እያ? ብዘይጠፍእ ዘርኢ እያ ተፈጢራ። ዘርኢ ኣምላኽ ብቀደሙ ኣይጠፍእን እዩ። ውሉድ ኣምላኽ ኢኹም እንድሕር ኢልና ናይ እግዚኣብሔር ውሉድ ብምንም ተኣምር ኣይጠፍኡን እዮም። እግዚኣብሔር ይመስገን። ዓብዪ ተስፋ ኣለና። ሰብ ዓብዪ ተስፋ ኢና ኣሕዋተይ። ካብዚ ንላዕሊ ንሰብ ክሕጉሶ ዘሎ ዝኽእል ኣሎ ኢለ ኣይኣምንን እየ። ኣምላኽ ይመስገን። እዚ እዩ የእዛንና ክሰምዕ መፂሎም መዓልቲ። በዚ ኢና ክንባረኽ መፂና። ቃል ኣምላኽ ብሩኽ እዩ። እግዚኣብሔር ይመስገን። ሃሌሉያ። ከም ብሓድሽ እተወለድኩም፣ ካብ ክልቲኡስ ሓድሽ ሰብ ፈጠረ ኢልና ኣብዚ ገበረ ይብለና ኣብቲ ዘንበብናዮ ኤፌሶን። ኣብ ቀዳማይ ጴጥሮስ ኣብ ዘሴም ምዕራፍ፣ ምዕራፍ 1 ካብ 3 4 ዘሎ ብዛዕባ እቲ ርስቲ እውን ይዛረብ። ይሕፅር ኣቢለ ክብሎ፣ እቲ ርስትና ኸ እንታይ ኢልዎ? ዘይሓልፍ፣ ዘይረክስ፣ ዘይፅምሉ ኣብ ሰማይ ርስቲ ተኣርኒብልኩም ኣሎ። እንታይ ዘይከውን? ዘይሓልፍ፣ ዘይረክስ፣ ዘይፅምሉ፣ ፈጺሙ ዘይባላሾ ርስቲ ማለት እዩ። ወራስ እዚ ሕጂ ዘለናዮ ናይ ምድሪ ግን ከምቲ ዝበልኩኹም ኣቐዲመ፣ እታ ርስትኻ ኤኒታይም ክትጠፍእ ትኽእል እያ። ኤኒታይም ክትስጎግ ትኽእል ኢኻ። ኤኒታይም ክትሕደግ ትኽእል ኢኻ። ኣብ ዝኾነ ግዜ ክትሕደግ ትኽእል ኢኻ። ምንም ዘተኣማምን ነገር የለን። ከምቲ ቃል እግዚኣብሔር ኣምላኽ ዝብለና ዝምህረና ማለት እዩ። ኩሉ ምስ ኣከበ እቲ ሃፍታም ዝበሃል ሰብኣይ ሎሚ ብልዒ ስተይ ኩሉ ኣለኪ ምስ በላ፣ ኣንታ ዓሻ በዛ ሎሚ ለይቲ እዚኣስ ንነፍስኻ ዝደልይዋ መጺኦም ኣለዉ። ምንም ዘተኣማምን ርስቲ ኣብዚ ምድሪ የለን። ርስትና ኣብ ሰማይ እዩ። ብክርስቶስ የሱስ፣ ብብዝሒ ምሕረትን ብክርስቶስ የሱስን ዝተረኽበ ንዘለዓለም ጸኒዑ ዝነብር ዘይሓልፍ ዘይረክስ። ናይ ሎሚ እኮ በዚኣ ትረኽባ ሰልዲ፣ በዚኣ ትጠፍእ፣ በዚኣ ትኸይድ፣ በዚኣ መወዳእታ የብሉን። እግዚኣብሔር ይባረኽ። ዋው ሃሌሉያ። ዘለዓለማውያን ኢና ኣሕዋት። እዛ ስድራ ቤት እዚኣ ዘለዓለማዊት እያ። ርስታ እውን ንዘለዓለም ጸኒዑ ይነብር። ናይ ምድሪ ስድራ፣ ናይ ምድሪ ነገር ክርኢ ከለኹ ግና እታ ናይ ምድሪ ስድራ ቤት ንርእሳስ ንዘለዓለም ክትነብር ኣይኮነሲ 70 80 ክትበጽሕ ስሒኹ እያ ትብል ዘላ። ከምቲ ዝሓለፈ ዝተማሃርናዮ ጥዑም ቃል ማለት እዩ። ዝሓለፈ ሰንበት ዕድመ ሰብ 70 እንተበዝሐ እቶም 900 ዓመት ዝነብሩ ነበሩ እኳ ኣይተመክሑን። ንሕና ደኣ እንታይ እያ? ገሌና እኳ ቀሪብና ኣለና። እግዚኣብሔር ይመስገን። ናይ ምድሪ ርስቲ ኸኣ ረኣይዎ። እዚ ብቐዳማይ ኣብ ቱርክን ሶርያን ዝኾነ ናይ መሬት ምንቅጥቃጥ ክሪኦ ከለኹስ የሰንብደካ። ገለ ትመሃሮ ነገር ኣሎ፣ ከም መንፈሳዊ ሕዝ ዘብለካ ምልስ ዘብለካ ነገር ኣሎ ማለት እዩ። ኣለና ዝበልዎ ርስቲ፣ ኣለና ዝበልዎ ቤተሰብ፣ ገሊኦም መርዓ ዝቆጸሩ ፍሉጥ እዩ። ገሊኦም ሓዳሽ ገዛ ኢሎም ከመርቑ ዝዳለዉ ዝነበሩ፣ ገሊኦም ብዙሕ ነገር ዝሓሰቡ፣ ገሊኦም ኢንቨስትመንት ዝገበሩ፣ ብሓንቲ ደቂቕ ብሓንቲ ሰከንድ ህልም ኢላ። ስድሮኦም የለ፣ ገለ የለ። ገሊኦም ቆልዑት ብደይ ስድራ ተሪፎም። ነዚስ እንታይ ክትምክሓሉ? ግና ዘነጻጽሩሉ የብሎምን። ከምዚ ንሕና ንምሃሮ ዘለና ዘነጻጽሩ የለን። ዝሓይሽ ዶ ኾን ትህሉ ይሓስቡ እኳ እዮም። ካብዚ ሲ መን እዩ ዘናግፈና እኮ ይብሉ እዮም። ከምቲ ኣብ ናይ ዳዊት ተጻሒፍልና ዘሎ ሲ ነታ ሰናይ ዘርእየና መን እዩ ዝብሉ እኮ ኣለዉ። እግዚኣብሔር ግን ንዓይ ንዓኹምን ኣርእይና። ክርስቶስ የሱስ ኣርእይና። እቲ ርስቲ ኣብ ሰማይ ከም ዘሎን ንዘለኣለም ከም ዝነብርን ንስኻትኩም እውን መሬት ምንቅጥቃጥ ዘየጥፍኦ ንዘለኣለም ብዝነብር ቃል እግዚኣብሔር ተፈጢርኩም ኣለኹም ይብለና ኣሎ። ኣምላኽ ይመስገን። እዚ ነገር እዚ እንተዘይንፈልጥ ሲ ኩሉ ግዜ ኣብ ሓዘን ምነበርና። ቃል ኣምላኽ ክብለና ከሎ ግን እዚ ዘኪርኩም ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ ይብለና ኣሎ። ብጎይታ የሱስ እንተሓጎስ። ንሱ እዩ ቤተሰብ ኣምላኽ ገይርና፣ ስድራ ቤት ኣምላኽ ዝገበረና የሱስ ክርስቶስ ወዲ ኣምላኽ እዩ። ስሙ ይባረኽ፣ ስሙ ይቀደስ። የሱስ ምንም ካልእ ተስፋ የለን። እግዚኣብሔር ይመስገን። ሃሌሉያ። ከም ካልኣይ ሓሳበይ ዝሪኦ ማለት እዩ ምዕቃብ ኣምላኻዊት ስድራ ቤት ዝብል እዩ። ከምቲ ዝበልናዮ እቲ ካብ እግዚኣብሔር ዝተነግረላ ቃል ክፍጸም እዩ እታ ዝኣመነት ሰብሲ። ስለዚ እዚ ኩሉ ተስፋ ኣምላኽ ንዓኹምን ንደቅኹምን ነቲ ኣብ ርሑቕ ዘሎ ህዝብን እዩ ተባሂሉ ኣሎ። ንመን እዩ ግን ዝወስዶ? ንዝተቐበልዎ ዘበሉ እዩ ዝወስድ። ብስሙ ንዝኣምኑ ዘበሉ እዩ። እምነቶም ክሳዕ መወዳእታ ዝሓለዉ እዩ ዝኸውን። ስለዚ ምዕቃብ ካልኣይ ኣማራጺ ዘይርከቦ ነገር እዩ። ምዕቃብ ክንብል ከለና ንኸይትዕቅቦ ዲስትራክት ዝገብረካ ነገር ስለ ዘሎ እዩ። ብዚ ምድሪ ኣብ ሰማይ ገና ስለ ዘይኣተና ዘለና ማለት እዩ። ሕጹያት ኣምላኽ ኢና ዘለና ንሕና ሕጂ። መርዓት ክንደይ መርዓ መዓልቲ ኣኺሉ ትሰለም ተብል ብዘየገድስ እቲ መርዓዊ ተዘይመጺኡ ከንቱ እዩ። ንሕና እውን ተስፋ ኣምላኽ ተነጊርልና ኣሎ። ብዘሎ መንፈሳዊ በረኸት እግዚኣብሔር ባሪኽና እዩ። ንዝኣምን ዘበለ ይኾነሉ እዩ። ንዝጸንዕ ዘበለ ይኾነሉ እዩ። ስለዚ ምዕቃብ ኣገዳሲ እዩ ኣሕዋተይ። ክንድዚ ዝኣክል ተስፋ ኣምላኽ ኣባና ተነቢሩ ሸለል ክንብሎ ኣይግብኡን እዩ። ዝገደፍካ ገዲፍካ ከማን ክትስዕቦ ይግባእ ነይሩ። ይግባአና እዩ ኣሕዋተይ። ዝተረፈ ይትረፍ፣ ዝሃለወ ይሃሉ ከም ዝበለ እቲ መዝሙር ማለት እዩ። እግዚኣብሔር ይመስገን። ስለዚ ምዕቃብ ማዕረ ማዕረ ናይቲ ተስፋ እዩ። ምኽንያቱ ቃል ኣምላኽ ክዛረብ ከሎ እምነት ግና ነቲ ዘይረአ ምርዳእ፣ እምነት ግና ነቲ ተስፋ ዝግበሮ ምርዳእ፣ ርግጽ ምግባር፣ ናይቲ ዘይረአ ርግጽ ምግባር እዩ። እዚ ተስፋ ኣምላኽ እዩ ንዓና። ስለዚ ርግጽ ክኸውን እንተ ደኣ ኮይኑ ክንዕቅቦ ይግብኣና እዩ ማለት ክብል ደልየ። ስለዚ መጀመርያ እቶም ቤተሰብ፣ ኣባል ቤተሰብ ናይዛ ምድሪ ዘለዉ ወገናትና፣ ደቅና፣ ኣሕዋትና ኣብዛ ቤተሰብ ኣምላኽ ዘይኮኑ ዘለዉ፣ ዛጊት ዘይኮኑ ዘለዉ ናብዚኣ ንኽኣትዉ መጀመርያ ንሓብሮም። ክንደየናይ ቤተሰብካ ይጸብቕ ይብዛሕ ብዘየገድስ፣ ክንደይ ኣወዳትን ኣዋልድን ይሃሉኻ ብዘየገድስ፣ ብክርስቶስ ኢየሱስ ምእታው ምቕራብ ናብዛ ቤተሰብ ኣምላኽ እንተዘይኮይኑ፣ ጽባሕ ንግሆ ኣይክትርእይዎም እዮም። So sorry። ቃል ኣምላኽ እዩ። ሎም መዓልቲ ኸይድና ንረኣዮ፣ ዘይደሓኑ ደቅናን ኣሕዋትናን እንድሕር ኣብ ከባቢና ኣለዉ፣ ርሑቕን ቀረባን ኣለዉ ኮይኑ፣ ጽባሕ ንግሆ ገዲፍናዮም ክንከይድ ኢና። ኣይክወርሱን እዮም። ስለዚ ንምሃሮም፣ ንለምኖም፣ ንንገሮም፣ ንለምኖም፣ ነጠንቅቆም። እቲ ሓደ ክውሰድ፣ እቲ ሓደ ኸዓ ክተርፍ እዩ። This is fact። ክንደይ ስድራ ኣለውኻ ብዘየገድስ ይሕዋተይ፣ ክንደይ ኣለውኻ ብዘየገድስ፣ እቲ ሓደ ክውሰድ፣ እቲ ሓደ ክተርፍ እዩ። ስለዚ ምንጋር ኣገዳሲ እዩ። ካብ ከምዚ ዝኣመሰለ ነገር ክተርፉ ከቢድ እዩ። ግናኸ ካብ ምንጋር ሓሊፍና እውን ንገብሮ ነገር የብልናን ይሕዋተይ። ዘረኣይ ሓረስታይ ይዘርእ እምበር ዋላ ዝገብሮ ነገር የለን። ባዕሉ ከብቅሎ ይክእልኒ፣ እግዚኣብሔር እዩ ዘብቅሉ። ምዝራእ ግና ናትና ሓላፍነት እዩ። ንብከ፣ ንንገሮም። ኣቱም ኣሕዋት፣ ጥፍኣት ኣሎ፣ ኣምልጡ፣ መዓልቲ ምድሓን እንዳበልና ክንነግር፣ ስድራ ቤት ኣምላኽ ክኾኑ ንለምኖም፣ ንለምኖም። እግዚኣብሔር ይመስገን። ኣይወርሱን እዮም። ኦኬ፣ ናብዛ ምሉእ ሓጎስ የለን ኣብዚ ምድሪ፣ ይገርመካ እዩ። ሓወይ ረጊጽኒ ምስ ከደ ሰንቢደ። ኣብ ቅድሜኻ ዘሎ ሓዊ እንተትሪኦ ከምኡ ኣይምገበርካን። የዒንቲ ልቦም እግዚኣብሔር ይኽፈተሎም፣ ከምቲ ንዓና ዝኸፈተልና እግዚኣብሔር። ምንም ዘመክሕ ነገር የብሉን። እዚ ዘፍርሕ እዩ ብኣንጻሩ። ኦኬ፣ ስለዚ ክትዕቀብ ኣለዋ። ኣብ ሃገርና ክዝረብ ከሎስ እንታይ ይበሃል ነይሩ? ንሰምዖ ነርና ብሬድዮ። ናጽነት ሲ ካብ ምምጻኣ ምዕቃባ ይኸብድ ይብሉ ነይሮም። ሰሚዕኩም ዶ ነርኩም? ሰምዕ ነይረ። ኣስመሮም ዝበሃል ዲ ጋዜጠኛ ገለ ዓው ኢሉ ክዛረብ ከሎ፣ ናጽነት ሲ ካብ ምምጻኣ ምዕቃባ ይኸብድ ኢሉ። I think ሓቂ ከይኮነ ኣይተርፍን። ምዕቃብ ኣገዳሲ እዩ። ዘለካ ምሓዝ ኣገዳሲ እዩ። ቀዳመይቲ ስድራ ቤት እግዚኣብሔር ኣምላኽ ናይ ኣዳምን ህይወትን ኣይተዓቀበትን። ንምንታይ መረዳእታ ዘምጽኦ ዘሎ? ዝወደቐ ነገር ጌርካ ኢኻ መምሃሪ። ታሪኽ ትመሃር ንምንታይ እዩ? መምሃሪ ክኾነካ። ካብኡ ተማሂርካ ድማ ንስኻ ምምሕያሽ ትገብር። ስለዚ ቀዳመይቲ ስድራ ቤት ኣምላኽ ወዲቓ እያ። ተኽእሎ ኣሎ ማለት እዩ። ናይ ኣዳምን ሄዋንን ኣምላኽ ክትወድቕ ኢሉ ኣየምጽኣን። ተሰጒጋ ወዲቓ። ሕጽር ኣቢለ፣ ኣብ ዘመን ኖህ ዝነበረ ህዝቢ ብጀካ ኖህ ኩላ ወዲቓ እያ። ኣብ ዘበን ሎጥ ድማ፣ ኣብ ናይ ስድራ ቤት ሎጥ ዝነበረት ድማ፣ ንሱን ኣዋልዱን እምበር ሰበይቱ ኣየምለጠትን። ስድራ ቤት ኣምላኽ ኣይኮነትን። ራእይዎ እሞ እንዳቐረበ እንዳቐረበ ይመጽእ። ናይ ኢዮብ ታሪኽ ንፈልጦ ኢና። ኣብ መንጎን ኣብ በዓልቲ ቤቱን ዝነበረ ማለት። ስለዚ ተኽእሎ ኣሎ። ኣብ ሓንቲ ስድራ እውን ኣሚኖም ጸኒሖም ከም ሰይቲ ሎጥ ማለት እዩ። ወፂኦም ክነሶም ካብቲ መዓትሲ እንደገና ወዲቓ ማለት። ስለዚ ኩሉ ግዜ ብፍርሓት ኣምላኽ እዛዝ ደኣ እንመላለሶ እምበር እንምክሓሉ ነገር ኣይኮነን። ኩሉ ግዜ ንጠንቀቕ። ኣታ ደው ኢልካ ዘለኻ ወዲቕካ ከይትህሉ እንታይ ግበር? ኣታ ደቂስካ ደለኻ እውን ይብል እዩ። መንፈሳዊ ድቃስ ደቂስካ ደለኻ እውን ክርስቶስ ከብርሃልካ እዩ እሞ ተንስእ ንቓሕ ይብል። ንቓሕ ዓቅባ። እግዚኣብሔር ይመስገን። ካብ ግብፂ ዝወፀት ስድራ ቤት ኣምላኽ እየ ዝብል ዘለኹ። ካብ ግብፂ ዝወፀት፣ ሙሴ መሪሕዋ ዝወፀት ዓባይ ስድራ ቤት ኣምላኽ ዳርጋ ኣይተዓወተትን ክበሃል ይከኣል። ሓቀይ ዶ? ህዝቢ ወዲእኻ ኣቲኻ ዳ እንታይ? ካብ መዓት ግብፂ ወፅያ፣ ካብ ባሕሪ ወፅያ፣ ካብ ምድረ በዳ ወፅያ ከይዳሲ ሰጢማ ተሪፋ። ደቂ 20 ዓመት ካብ ዝኾኑሲ ብጀካ ካሌብን ኢያሱን ናብታ ምድሪ ዝኣተወት የለን። ንሙሴ ከይተረፈ ከማን ለኪማቶ። ሙሴስ እኳ ናብ እግዚኣብሔር ኣቦኡ ናብ ስድራ ቤት ኣምላኽ ኣትዩ እዩ። I am sure። እቲ ህዝቢ ግን ሰጢሙ ተሪፉ። ግና ራእይዎ፣ ስድራ ቤት ኣምላኽ እዩ። ህዝበይ ከገልግለኒ ይሕደጎ ዝተባህለ ናይ እግዚኣብሔር ህዝቢ ኢና ንዛረብ ዘለና። ዓለማውያን ኣይኮንና ንዛረብ ዘለና። ግብፃውያን ኣይኮንና ንዛረብ ዘለና። እቶም ናይ እግዚኣብሔር ህዝቢ ኣምላከ እስራኤል ዝተባህለሎም ሲ ኣብ ምድረ በዳ ሰጢሞም ተሪፎም። ስለዚ ጠንቂ እቲ ናይ ዘይምዕቃቦም እንታይ እዩ እንድሕር ኢልና፣ እንታይ እቲ ጸገም? ብእግዚኣብሔር ክኸውን ኣይክእልን እዩ። ብእግዚኣብሔር ክኸውን ኣይክእልን እዩ። ኣዳምን ሄዋንን ክፍጠሩ ከሎ ኩሉ ጽቡቕ ከም ዝኾነ ረኣየ ይብለና። ብእግዚኣብሔር ዝሕመ ነገር የለን። እቲ ጸገም ካብ ሰብ እዩ ማለት እዩ። ስለዚ እቲ ቀዳማይ ጸገም ወይ ከዓ ከነስተብህለሉ ዝግባአና ንምዕቃብ ስድራ ቤት ኣምላኽ ክጠቕመና መንፈሳዊ ሓሳብ እየ ዝዛረብ ዘለኹ። ዕብራውያን ምዕራፍ 4 እንድሕር ርኢኹሞ እንታይ እዩ ጸገም ክብል ከለኹ ሰለስተ ነጥቢ ኣለዋ ዝረኣኽዎን። ዘይምስማዕ፣ ዘይምእዛዝ። ዘይምስማዕ፣ ዘይምእዛዝ። እንታይ ይብል? ብዛዕባቶም ዕብራውያን ኣመልኪቱ፣ ብዛዕባቶም እስራኤላውያን ዝወፁ ካብ ግብፂ ኣመልኪቱ ክዛረብ ከሎ እንታይ ኢሉ? እቲ ዝሰምዕዎ ቃል ምሳታቶም ምስቶም ሰማዕቱ ብእምነት ስለ ዘይሓበረስ እንታይ ኣይኮነን? ኣይጠቐሞምን። ልክዕ ከምታ ኤልሳቤጥ ዝበለታ እያ። እቲ ካብ እግዚኣብሔር ዝተነግረላ ቃል ክፍጸም እሞ ነታ ዝኣመነት፣ እታ ዝኣመነት ነፍሲ ብፅእቲ እያ። እታ ዝኣመነት። ስለዚ ምስማዕ እምነት ማለት ኣሚነ ኣለኹ ምባል ኣይኮነን። ነቲ ቃል እግዚኣብሔር ዝበካ መጠንቀቕታ ምቕባል፣ ምጥንቃቕ። ሕጂ እቲ ጸገሞም እንታይ ማለት እዩ? ዘይትዕቀበሉ ናይ እግዚኣብሔር ነገር ዘይምስማዕ፣ ዘይምእዛዝ እዩ። ንምንታይ? ንመን ኢኻ ንቓል ኣምላኽ ኣይንንዓቆ፣ ሸለል ምባል፣ ካብኡ ሓሊፉ እውን ምጽራር። ንቓል ኣምላኽ ይጻረርዎ፣ ንቓል ኣምላኽ ሸለል ትብሎ። ነቲ ረኺብካዮ ዘለኻ ስድራ ቤት ኣምላኽ ሲ ብርዝነት፣ ብኽብደት፣ ብጥንቃቐ ክንዲ መሓዝ ሲ ሸለል ትብሎ። ሸለል ምባል የጥፍእ እዩ። እቲ ዝተዋህበካ ነገር ከይትወርስ ይገብር እዩ። ትልውጦ ብኻልእ። ሸለል ምባል ማለት ብኻልእ ኢኻ ትልውጦ ዘለኻ። እግዚኣብሔር ካብዚ ይሰውረና ኣሕዋተይ። ንሕና እንኣምን ቁጽሪ ከንብባ ኣብኣ ጽቡቕ ሓሳብ ስለ ዘላ ዕብራውያን፣ ምዕራፍ 4። ንዓና እውን ኢሉ ብዛዕባና እዩ ዝዛረብ ዘሎ። ንዓና እውን ኢሉ። ንዓና እውን ከምቲ ንዓኣቶም ብስራት ተነጊሩልና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን ኢሉ። ንዓና እውን ልክዕ ከምኣቶም ተነጊርና ኣሎ። ቀጺሉ እንታይ ኢሉ? ግብሩ ካብ ምምስራት ዓለም ተወዲኡ ክነሱ ናይ ኣምላኽ ጸገም ኣይኮነን ዝበልና እዚ እዩ። ኣምላኽ ወዲኡ እዩ ሰሪሕዎ። ኩሉ ጽቡቕ ከም ዝኾነ። ግብሪ እግዚኣብሔር ኣብ ሰባት፣ ኣብ ምኽሪ ኣምላኽ፣ ቀረ ዓለም ቅድሚ ምምስራት ስለ ሰብ ነገር እግዚኣብሔር ወዲእዎ እዩ። ወዲእዎ እዩ። ተወዲኡ ክነሱ ግና ከምቲ ብቁጣዓይ ናብ ዕረፍተይ ኣይኣትውን እዮም ኢለ ዝመሓልኩ ከም ዝበለ ንሕና እንኣምንሲ ናብ ዕረፍቱ ንኣቱ ኢና። መን እዩ ናብ ዕረፍቱ ዝኣቱ? ንሕና እንኣምን። እምነቱ ዝዕቅብ ማለት እዩ እኮ። ግን ብመጠንቀቕታ እዩ ነጊርዋ። ንዕኣቶም እውን ቃል ብስራት ተነጊሩሎም ነይሩ እዩ። ንሕና እንንኣምን ናብ ዕረፍቲ ምእታው ኣላትና። ምእማን ማለት ስቕ ኢልካ ምእማን ዘይኮነሲ ነቲ ቃል እግዚኣብሔር ርግጽ ጌርካ ምሓዝ፣ ምጥንቃቕ። ነቲ ዝተነግረልና ቃል ንጠንቀቐሉ። በዚ ቤተሰብ ኣምላኽ ኮይና ክንቅጽል ይከኣለና እዩ ኣሕዋተይ። ዝኣመነ ዝእዘዝ እንታይ እዩ ዝገብር መሲልኩም? ይሕጎስ፣ የመስግን። እዚ ኩሉ ብክርስቶስ የሱስ ምእንታኹም እዩ እሞ፣ ብኩሉ እንታይ ግበሩ? ኣመስግኑ። እዚ ኩሉ ውርደት ናይ ጎይታና የሱስ ክርስቶስ፣ እዚ ኩሉ ደም ምፍሳስ ናይ ጎይታና የሱስ ክርስቶስ ቤተሰብ ኣምላኽ ገይርና እዩ እሞ፣ ስለዚ ተሓጎስ፣ ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ። ስለዚ ሓጎስካ ናይ ምእማንካ ምልክት እዩ። ሓጎስ ናይ ምእማን ምልክት እዩ። ጽቡቕ ተስፋ ተሂቦሙኻ፣ ደሞዝ ኣለካ መወዳእታ ተኢሎሙኻ፣ ኣቐዲምካ ትሕጎስ ኢኻ። ፕላን ከማን ተውፅእ፣ ከምዚኣ ክገብረን እየ፣ ከምዚአን ክገብረን እየ ከማን ትብል፣ ኣቐዲምካ ትሰራሰር ኢኻ። ንሕና ድማ ቤተሰብ ኣምላኽ ክንከውን እግዚኣብሔር ኣቐዲሙ ነጊርና ኣሎ። ቅድሚ ምምስራት ዓለም ወዲእዋ ኣሎ ኣሕዋተይ። እግዚኣብሔር ይመስገን። ስለዚ ንተሓጎስ፣ ንፈሳህ፣ ዝተረፈ ይትረፍ። ዝሃለወ ኸዓ ይሃሉ። እግዚኣብሔር ይመስገን። ካልኣይ ነጥቢ ንዕቀበሉ ኢለ ዝሓስቦ ናይ ምሕረት ግዜኻ ብግቡእ ምጥቃም ወይ ክትዕቀበሉ እንድሕር ኮይና ናይ ምሕረት ግዜ ዝበሃል ኣሎ የሕዋተይ። እዚ ጎይታና የሱስ ክርስቶስ ክሳብ እዛ ሰዓት እዚኣ ደቂቕ ደይመጸላ ዘላ ናይ ምሕረት ዘመን ኢለ እየ ዝሓስቦ። ከምኡ ኢኻ ናተይ ሓሳብ እውን ኣይኮነን። ጎይታ ምድንጓዩስ ብኻልእ ኣዘራርባ ንሰናይና እዩ፣ ንጽቡቕና እዩ። ዘይተመለስና ናብቲ ቃል ኣምላኽ ብሕብረት ምሳና ዘይዓሰበ እንድሕር ኣሎ ወይ ከዓ ደርቢናዮ ሸለል ዝበልናዮ ነገር እንድሕር ኣሎ ሎም መዓልቲ ናይ ምምላስ ግዜ እያ። ሕጂ ናይ ምምላስ ግዜ እያ። ከምቲ መዓልቲ ምድሓን ሎሚ እያ ኢልና ንዛረቦ መዓልቲ ምምላስ እውን ሕጂ እያ። This time, this hour። ድሕሪ ደቂቕ እንታይ ምዃኑ ኣይንፈልጥን። ጎይታ ድዩ ክመጽእ ዋላስ መሬት ምንቅጥቃጥ እዩ ክኸውን ከምቲ ናይ ቱርኪ ኣይፈልጥን። እግዚኣብሔር ይፈልጥ። ዝተዋህበኒ ግዜ ብግቡእ ክጥቀም ኣለኒ። ናይ ምምላስ ግዜ ኣሎ። እዚ ቃል እግዚኣብሔር ዝብሎ እምበር ናተይ ሓሳብ ኣይኮነን። እቲ ጠፊኡ ዝነበረ ኣብ ሉቃስ ምዕራፍ ዘሎ፣ 15 ዘሎ ጥፉእ ወዲ ግዚኡ ብግቡእ ተጠቒሙሉ። ኣምላኽ ይመስገን። ኣምላኽ ይመስገን። ርትዒ ዶ ይህበኩም ኣሎ ውሽጥኹም? እዚ ቆልዓ እዚ ዝጠቕሞ መሲልዎ፣ እዚ መንእሰይ፣ እዚ ጎበዝ፣ እዚ ገንዘቡን ንብረቱን ንብረት ዝዓለም ሒዙ፣ ጠፋኢ ንብረት ሒዙ ተዓሽዩ ከይዱ። ተወዲአን በሪሰን ዘይውዳእ ነገር የለን። ናይ ምድሪ ነገር ጥሜት ኮይኑ ኣስተውዒሉ ግን ኣምላኽ ድዩ ረዲእዎ ኣይፈልጥን። ቃል ኣምላኽ ድዮም ነጊሮሞ ሕሹኽ ኢሎሞ ኣይፈልጥን። ወይ ከዓ ምከሮ ምከሮ እምቢ ካለ መከራ ኣይምከሮ ከም ዝብሉ ምሓሩ መከራ ድዩ ክርተት ኣቢልዎ እንተበዚ እንተበቲ ቀልጢፉ ጎዩ ተመሊሱ። ክብሪ ንኣምላኽ ይኹን። እዚ ንዓይ ንዓኹም እዩ ዝውክል። ዴማስ ገዲፍኒ ኸይዱ ኢሉ ጳውሎስ። እቲ ደስ ደብል ግና ተመሊሱ። ኣብቲ ንቢብኩም እንድሕር ኣለኹም ዴማስ ምሳይ ኣሎ፣ ሉቃስ ምሳይ ኣሎ እንዳበለ ኣብቲ መወዳእታ ይዛረብ። ስለዚ ዴማስ እውን ዓለም ፈቲዋ ኸይዱ ነይሩ፣ ጎዩ ግን ተመሊሱ። ከምቲ ቃል ኣምላኽ ዝብሎ ወይ ከዓ መጥምቕ ዮሃንስ ዝብሎ ኣንቱም ርጉማት ውሉድ ኣትማን ካብቲ መከራ ከተምልጡ ደኣ መን ነገረኩም ኢሉ። ቃል ኣምላኽ ነጊርና። ኣምላኽ ይመስገን። ኣምላኽ ነጊርና። መንፈስ ኣምላኽ ኣሲርና። ዓለም ከምዘይ ከንቱ ምዃና ርኢናያ። እግዚኣብሔር ቃሉ ልኢኹ ፈዊስና፣ ካብ ጉድጓድ ኣውፂና፣ ናይ ምምላስ ግዜ ድማ ሂብና። ስብሓት ንእግዚኣብሔር ይኹኖ። ኣምልኾን ስግደትን ንእግዚኣብሔር ይኹን። ዎ ኣምላኽ ይመስገን። ክሳብ ዛሎ መዓልቲ እዚኣ ዝተጸበየኒ ኣምላኽ ይባርኾ። ዝተጸበየኒ ኣምላኽ ጉየ ጉየ ኣምልጥ። ኣሕዋተይ ተመለስ፣ ናብ ቤት ኣቦኻ ተመለስ። ናብ ቤት ኣቦና ንመለስ። ብልብና ንመለስ፣ ብሓሳብና ንመለስ፣ ብእጋርና እውን ንመለስ፣ ብኩሉ ነገራትና ንመለስ። ብምሉእ ልብኻ፣ ብምሉእ ሓሳብካ፣ ብዘሎ ሓይልኻ ጉልበትካ ናብ እግዚኣብሔር ጉየ። ሃዲመ ዝዕቆበሉ ከውሐይን እምባየን ወ እግዚኣብሔር ንስኻ ኢኻ። ኣብ ካልኦት ተኸድኩ፣ ኦ፣ ኣጆኻ፣ ኣጆኻ ይብሉኻ እሞ የጥፍኡኻ። መዓልቲ ምድሓን እያ። ትዕቀበላ ካልእ እንታይ እዮም? እቶም ኣሚንና ዝነበርና ብዝኾነ ይኹን ይኹን እምነትና ዘጉደልና ብመከራ ድዩ ብሽግር ድዩ ብዘየገድስ ደጊመ ኣይሓዝንን ኢሉ ዳዊት። ናይ ዳዊት ልቢ ይሃልወና። ኣነ ዳዊት እግዚኣብሔር ከም ልበይ ክብሎ ከሎ ዋ፣ ዘይምርዳእሲ ዳዊት ሲ ከመይ ገይሩ ከም እግዚኣብሔር? ለካ ናይ ዳዊት ልቢ ናይ ምምላስ ልቢ እዩ። ቀጢፉ እዩ ዝምለሳ። ከምዚኣ ጌርካ ተኢሎሞ ኣነ እየ፣ ኣነ እየ ይብል ማለት እዩ። ወድኻ መይቱ ተኢሎሞ ሓዘኑ ወዲኡ ብድድ ብድድ ይብል። ናብ ቤት እግዚኣብሔር ሕጂ ንኺድ ተኢሎሞ ተሓጒሱ ይኸይድ። ኣምላኽ ይመስገን። ናይ እምነት ኣቦታትና እዚኦም እዮም ኣሕዋተይ። ግና ኸ ብኣንጻሩ ዕድለን ዘይተጠቕማሉ ሓሙሽተ ዓያሹ ኸዓ ኣለወና። ቃል እግዚኣብሔር ኣይሕስወካን እዩ፣ ከም ዘለዋ እዩ ዝነግረካ። በዚኣ ዝተጠቕሙላ ዕድሎም ኣለዉ፣ በዚኣ ኸ ዘይተጠቕምሎም ኣለኹ። ኣብ ቅድሜኻ ሞትን ህይወትን ኣንቢረ ኣለኹ፣ ንዓኻ ክሕሸካ ግና ህይወት ሕረ። እግዚኣብሔር ኦብስኪር ኣይኮነን፣ ኣይሽፍኖን። He is transparent፣ ይነግረካ እዩ። ኣብዚኣ ድማ ኣብታ ሉቃስ ድማ ሓሙሽተ ዓያሹ ዕድለን ዘይተጠቐማሉ፣ ጽባሕ ነርክበሉ፣ ጽባሕ ዘይቲ ንገዝእ፣ ድሕሪ ጽባሕ ንገዝእ፣ ድሕሪ ጽባሕ ንተዓረቕ ምስ ጓል ሓፍተይ፣ ምስ ጓል ሓወይ፣ ድሕሪ ጽባሕ ምስ ሓወይ ይተዓረቕ ዝብሉ ኸዓ ብዙሓት እዮም። ነዚኣ ግን ኣርኪባቶም። ኣነ እዚ ስብከት ግድፍ ኣቢልና ኣብ ጽልኢ እንተዘለና ከድና ተንበርኪኽና ይቕረ እንተንበሃል መሓሸና። ምኽንያቱ ዘየፍቅር ውሉድ ኣምላኽ ኣይኮነን ኢሉ እዩ። ኣንቱም ኣሕዋት፣ ኣሕዋት እንዲና ንዘራረብ እንዶ። ኣነ ጸሊኤ እዚ ዝመስል ቃል ካብ ዝሰምዕ ግድፍ ኣቢለ ተንበርኪኸ ኣብዚ ዘሎ ኣሕዋተይ ሓሰይ ወፂአ እውን ክድውል መሓሸኒ። እግዚኣብሔር ይመስገን። ንዓቅቦ። ውሉድ ኣምላኽ የፍቅሩ እዮም። ስለዚ ብዘይ ፍቕሪ ንኣምላኽ ከነስምሮ ኣይከኣለናን እዩ። እግዚኣብሔር ይመስገን። ናይ ምምለስ ግዜና ኣላ እዩ ኣሕዋተይ። ኣብ ኣፍ ሞት ኮይኖም ዝተመልሱ ኣለዉ፣ ዘይተመልሱ፣ ኣብ ኣፍ ሞት ኮይኖም ዘይተመልሱ ኣለዉ። ምስ ጎይታናን መድሓኒናን ኢየሱስ ክርስቶስ ተሰቒሎም ዝነበሩ፣ ሓደ ብየማን ብጸጋም ዝነበረሎም፣ ክልቲኦም ኣብ ኣፍ ሞት እዮም ዘለዉ። እቲ ሓደ ዕድሉ ተጠቒምሉ፣ እቲ ሓደ ኸ ዕድሉ ኣይተጠቕመሎን። ኩሉ ግዜ ከምዚ ዓይነት ሰብ ኣሎ። ኩሉ ዓይነት ከምዚ ኣሎ። ኣቱም ኣሕዋተይ፣ እግዚኣብሔር ቤተሰቡ ስድራ ቤቱ ክገብረና መዲቡን ፈትዩን እዩ። ብክርስቶስ ኢየሱስ እቲ ዘድሊ ዋጋ ከፊልዎ እዩ። ናብኡ ምእታው መታን ክከኣለና፣ ንሱ ካብ ሰማይ ካብ መጸ፣ ንሕና ድማ ናብ ንሕድና ብምምጻእ ነዛ ስድራ ቤት ኣምላኽ ዝኾንናልና ንዓቅባ ኣሕዋተይ። ፕሊስ ንለብም። ብዙሕ ዘመን የብልናን። ኣይኮነን ንኽትጻላእሲ ንኽትፋቐር እኳ ግዜ ዕድመ የለን። የለን። ክብሪ ንኣምላኽ። ዕድሎም ናይ መወዳእታ ሓሳብ እታ መወዳእታ ንዕቀበላ እንታይ? ብምሕዳስ ሓሳብኩም ተለወጡ እምበር ነዛ ዓለም፣ ናይ ዓለም ሓሳብ ሒዝካ ክሳዕ ክንደይ ኣማኒኤ እንተበልካ ከተውድቐካ እምበር ኣይተሳግረካን እያ። ክንዲ ምንታይ ካብ ግብፂ ውፃእ እንድሕር ርሒቕካ ንግብፂ ተመሊስካ ትናፍቓ ተማዕድዋን ኣለኻ፣ ሕጂ እውን ኣይትወርስን ኢኻ። ከተስጥመካ እያ። ሽጉርቲ ግብፂ ዘይገብሮ ነገር የብሉን። ናይ ዓለም ነገር ዘይገብሮ ነገር የብሉን። ወንዝ ሲወስድ እያሳሳቀ፣ ውሕጅ ክወስደካ ከሎ እንዳስሓቀ እዩ ዝወስደካ። እንዳወስደ። ስለዚ ከየስጥመካ ሓሳብ ዓለም፣ ኣብ ዓለም ዘሎ ብምሉእ ሲ ሓሳብ ኣምላኽ ይሃልኹም። ብምሕዳስ ሓሳብኩም እንታይ ግበሩ ይብለና ኣሎ እግዚኣብሔር? ተለወጡ። በዚ መልክዕ እዚ ነታ ቤተሰብ ኣምላኽ ዝኾንኩምላ ነገር ትዕቅብዋ ኢኹም ይብለና ኣሎ። እግዚኣብሔር ይመስገን። ብምንም ተኣምር ሓሳብ ዓለም ኢንተርቴን ክንገብር የብልናን። ቆሎሴ 3 ምዕራፍ 3 ካብ 2 ክሳብ ደሎ 4 እውን ኣሎ። መዊትኩም ኢኹም፣ ህይወትኩም ምስ ክርስቶስ ኣብ ኣምላኽ ተሰዊራ ኣላ። እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ፣ ኣብ ምድሪ ዘሎ ኣይኮነን። ኣብ ላዕሊ ዘሎ ሕሰቡ ክብለና ከሎስ ሓሳብ ኣምላኽ ይሃልኹም። ስለታ ርስቲ፣ ስለታ ዘለዓለማዊት ነገር ስለ ሕሰቡ። ነዚ ናብ ምድሪ ዘሎስ ኣይትሕሰቡ እዩ ዝብለና ዘሎ። ምኽንያቱ ዓለም ሓሳብ ኣይኮነሲ፣ ዓለም ንርእሳ እውን ኣይክትቅጽልን እያ። ኣይክትቅጽልን እያ። ዓለምን ፍትወታን ብምሉእ ክጠፍእ እዩ። ስለዚ ኣብ ምድሪ ዘሎ ኣይኮንኩምን። መዊትኩም ኢኹም ክብል ከሎ፣ ሞይትኩም ኢኹም ክብለና ከሎ፣ he is assuming ኣማኒ ነዚ ናይ ምድሪ ነገር ከም ዝሞተ ኣስዩም ጊቨን ገይሩ እዩ ዝርዳእና ዘሎ። ኦልሬዲ ሞይትካ ኢኻ ናይዚ ዓለም እዚ። ስለዚ ህይወትካ ኣብ ሰማይ ስለ ዘሎ፣ ምስ ክርስቶስ ስለ ዘለኻ፣ ብዛዕባኡ ሓሳብ ሕሰብ እዩ ዝብል ዘሎ። እንተዘይመትካ ግን ናይ ሰማይ ክትሓስብ ኣይከኣለካን እዩ። እግዚኣብሔር ይመስገን። ኣብ ቲቶስ ምዕራፍ 2 እውን ከንብቦ ደስ ይብለኒ። ምዕራፍ 2 12 13 ከምዚ ዝብል ኣሎ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስን ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ሓሳብ ዓለም ዘይህልወካሲ ዓለማዊ ትምኒትን ግፍዕን ክትክሕድ ከለኻ፣ እሞ ኸዓ ብጥንቃቐ ብኣምልኾን ብጽድቅን ክትነብር ከለኻ፣ ብኸምኡ መልክዕ ቤተሰብ ናይ እግዚኣብሔር ምዃንካ ይቕጽል፣ ይዕቀብ። እግዚኣብሔር ይመስገን። ሓሳብ ኣብ ሰማይ ዘሎ ሕሰቡ ዝብለና ዘሎ ሲ፣ ኣብዛ ዓለም ብጥንቃቐ ንበር። ብጥንቃቐ ብሸለልትነት ዘይኮነ ማለት እዩ። ቃል እግዚኣብሔር ይብለና ኣሎ። ኣብ መወዳእታ ዘንብቦ ጥቕሲ፣ ኣብ ናይ ቀዳማይ ጢሞቴዎስ ምዕራፍ 6 ዘሎ ማዕዳ ጳውሎስ ንጢሞቴዎስ እዩ። ብጣዕሚ እዩ ዝጠቕመኒ እዚ ንዓይ። ማዕዳ ጳውሎስ ንጢሞቴዎስ ዝበሎ እዩ ምዕራፍ 6። ረኣይዎ፣ ሕፅር ብዝበለ ክነግረኩም። ጽቡቕ ገድሊ እምነት ተጋደል ኢልዎ። ጽቡቕ እምነት ተጋደል። ናይ እምነት ገድሊ ተጋደል። ገድሊ ከም ዘሎ ይነግር ኣሎ። ኣብ ምድሪ ገድሊ እዩ ዘሎ። ማሕበር ኣምላኽ ስደተኛ ሽግር እዩ። እዚ ኣሎ ይነግረካ ኣለኹ። ግናኸ ዝሓሸ ስድራ ስለ ዘለካ፣ ዝሓሸ ነገር መጻኢ ስለ ዘለካ፣ ዘይጠፍእ ዘርኢ ስለ ዘለካ እምነት ወስኸሉ። እምነት ወስኸሉ። እዞም ሕጂ ደሳቕዩኻ ዘለዉ ጽባሕ ንግሆ ምሳኻ ኣይክወርሱን እዮም። እዚ ሎም መዓልቲ ዘባሳጭወልካ ዘሎ ዲያብሎስን ኣጋንንትን ጽባሕ ንግሆ ኣይክትሪኦምን ኢኻ። ንሳቶም ክተርፉ ንስኻ ክትሳገር ምዃንካስ እምነት ይሃልኻ። ምኽንያቱ ኣነ ከምኡ እየ ተጋዲለ ኢሉ ጳውሎስ። ብዝበጽሓኒ መከራን ሽግርን ኣይሓረቕኩን፣ ኣይተበሳጨኹን። ምኽንያቱ ዝሓሸት መንግስቲ ኣላትኒ፣ ዝሓሸ ነገር ይጽበየኒ ኣሎ። ናብኡ ኣቢለ እየ ዝመጣጠር ዘለኹ። ንስኻ እውን ከምኡ ግበር። ናይ እምነት ጽቡቕ ገድሊ ተጋደል። ብባእስን ብህኮትን ኣይኮንካን ትሳገሮ እዚ ምድሪ። ብሕነ ምፍዳይ ኣይኮንካን ትሳገሮ እዚ ምድሪ። ብእምነት ስድራ ቤት ኣምላኽ ምዃንና ይዕቀብ ማለት እዩ። ቀጺሉ እንታይ ኢልዎ? ነቲ ጽቡቕ ገድሊ እምነት ተጋደ፣ ነታ እተጸዋዕካላን እተኣመንካላን ህይወት ዘለኣለም እንታይ ግበራ? ሓዛ። ነታ እተጸዋዕካላ ኣብ ቅድሚ ብዙሓት እውን ምእማን ዝተኣመንካላ ህይወት ዘለኣለም እንታይ ግበራ ይብል ኣሎ ኣሕዋተይ? ሓዛ። ንኸስ። ሃው? ጽቡቕ ገድሊ እምነት ብምግዳል። ሓዛ፣ ኣይትደርብያ። መረዳእታ ሂብናሉ ኢና። ዝደርበይዋ ብዙሓት እዮም። ዕሽሽ ዝበልዋ ብዙሓት እዮም። ስለዚ እንታይ ደኣ ግበር ኢልዎ? ኣብኡ ኣብቲ ምዕራፍ 11 12 ዘሎ ደድሕሪ ጽድቅን ኣምልኾን፣ ደድሕሪ እምነትን ፍቕርን፣ ደድሕሪ ህድኣትን ትዕግስትን ግና ሰዓብ ኢልዎ። ስለዚ ርኢኹም እቲ ኣተዓቓቕባ መውፅኢ ይህበካ እዩ ቃል እግዚኣብሔር። መምለጢ ይገብረልካ እግዚኣብሔር። ኣብ ፈተናኹም መውፅኢ ክገብረልኩም እየ ዝብል ኣምላኽ እዩ። እግዚኣብሔር ብሩኽ እዩ ኣሕዋተይ። ይነግረካ እዩ። መገድን ሓቅን ህይወትን ንሱ እዩ እግዚኣብሔር ኣምላኽ። እግዚኣብሔር ይመስገን። ስለዚ ናይ ዓለም ሓሳብ ኣይሃልኹም ምስ በለ ናይ ሰማይ ሓሳብ እንታይ እዩ እንድሕር ኢልካ፣ ጽድቂ፣ እምነት፣ ቅድስና፣ ትዕግስቲ፣ ህድኣት ብምግባር ነታ እተጸዋዕካላ ክብርቲ ጽዋዓ ቤተሰብ ኣምላኽ ምዃንካን ነታ እተኣመንካላን ህይወት ትሕዝ ኢኻ፣ ይከኣለካ እዩ። እስኻ ጥራይ ሃቐናኻ ደድሕሪ ጽድቅን ትዕግስትን ህድኣትን ፍቕርን ይኹን እምበር እግዚኣብሔር ጸጋ ይህበካ እዩ። ሓሳብ ምድሪ ሒዝካ ግና እግዚኣብሔር ኣይበካን እዩ። ከመይ ገይሩ ክበካ? እግዚኣብሔር ምስ ናይ ምድሪ ነገር ተሰማሚዑ ኣይሰርሕን እዩ። ተፈለ፣ ውፃእ፣ ካብ ዓለም ተፈለ፣ ሓሳብ ዓለም ኣይሃልኻ ይብለና ቃል እግዚኣብሔር። እግዚኣብሔር ይመስገን። እዚ ክብል እሞ ናብ ጸሎት ክንኣቱ። መወዳእታ ኩሉ ነገር ቀሪቡ። ስለዚ ርእስኹም ግትኡ፣ ንጸሎት ንቕሑ ይብለና። እግዚኣብሔር ይመስገን። መወዳእታ ኩሉ ነገር ናይ ምድሪ ነገር ድበልናዮ ቀሪቡ እዩ። ስለዚ ርእስኹም ግትኡ፣ እቲ ዝተጸዋዕናሉ ክቡር ጽዋዕ እንተኣመናሉ እንዕቅበሉ ርእስኻ ብምግታእ እዩ ሎሚ። ርእስኻ ብምግታእ እዩ። ንቃል እግዚኣብሔር ብምእዛዝ ኣሜን ብምባል ነቲ ዝሰማዕኻዮ ቃል ክጠቕመና ምእንታን ብእምነት ክሓብር ምጥንቃቕ፣ ንዕኡ ምፍራሕ፣ ምእዛዝ፣ ካብ ዝተመለስናዮ ድማ ብግዜና ቀልጢፍና ምምጻእን ካብ ሓሳብ ዓለም ምውጻእን፣ እዚ ነታ ክብር ጽዋዓና የጽንዓ ይከኣለ እዩ። ንጸሊ ኣሕዋተይ፣ ሕፅር ኣቢልና። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ስለ ተስፋ ቃልካ የመስግነካ ኣለኹ። ስለ ተስፋ ቃልካ ኣነ ይባርኸካ ኣለኹ። ንዓይ ንቤተይ ዘድሓንካ እግዚኣብሔር ተመስገን። ንዓይ ንህይወተይ ዝተበጀኻ እግዚኣብሔር ተመስገን። ኣብ ርሑቕ ንዝነበርና ህዝቢ ዘቕረብካ እግዚኣብሔር ተመስገን። ተስፋ ዘየብሎም ብዘይ ኣምላኽ ዝነበርና፣ ሎሚ ግና ብክርስቶስ የሱስ ሓደሽቲ ፍጥረት ኣምላኽ ድሮ ኮይናስ፣ ቤተሰብ ኣምላኽ ንቅዱሳን ድማ ደቂ ዓዶም ዝገበርካልና ኣምላኽ ንመስግነካ ኣለና። ወእግዚኣብሔር ስምካ ይባረኽ። ወእግዚኣብሔር ስምካ ይመስገን። ኣምላኽ ሰማይ ንጉስ ኩላ ምድሪ እግዚኣብሔር ተመስገን። ንዓይ ንሓጥእ ዝጸዋዕኻ እግዚኣብሔር፣ ካብ ጥፍኣት ዝተበጀኻ እግዚኣብሔር፣ ቤተሰብ እግዚኣብሔር ዝገበርካኒ፣ ስድራኻ ዝገበርካና እግዚኣብሔር ንባርኸካ ኣለና። ወእግዚኣብሔር ነመስግነካ ኣለና። ኦ እግዚኣብሔር ተመስገን። ንእግዚኣብሔር ባርኽዎ፣ ወድስዎ ኣሕዋተይ። ስለቲ ዝሃበና ዕድል ድማ ንባርኮ፣ ነመስግኖ። እግዚኣብሔር ኣቦ ነቲ ዝተነግረልና ቃል ክንወርስ መታን፣ እግዚኣብሔር ነቲ ተስፋ ቃልካ ክንወርስ መታን ምስትውዓል ፍጠረልና፣ ኣእምሮ ፍጠረልና እግዚኣብሔር። ብመንፈስካ ምርሓና እግዚኣብሔር። ድምፅኻ ክንሰምዕ ርድኣና እግዚኣብሔር። ነቲ ክቡር ካብ ሕሱር ክንፈልዮ ርድኣና እግዚኣብሔር። ጸጋ ኣብዝሓለይ እግዚኣብሔር፣ ርድኣኒ እግዚኣብሔር። ዓለም ስጋኣ ዲያብሎስ ከየታልለኒ እግዚኣብሔር ርድኣኒ። ናባኻ የእዊ ኣለኹ እግዚኣብሔር። ከምቲ ዝተነግረ ቃል እግዚኣብሔር፣ ንሕናስ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ንድሕሪት ዝምለሱ ኣይኮናን ንብል ኣለና እግዚኣብሔር። ምድሓን ነፍስና ክንረክብ መታን ክሳዕ መወዳእታ ክንኣምን። ኦ፣ እቲ ክሳዕ መወዳእታ ዝኣምን ግና ካብታ ኣብ ኢየሩሳሌም ሓዳስ ዘላ ክበልዕ ክህቦ እየ ይብል እግዚኣብሔር። እግዚኣብሔር ርድኣና። ብናይ ምድሪ ነገር ከይንልውጦ እግዚኣብሔር ርድኣና። ብሓላፊ ብናይ ምግቢ ነገር ከይንልውጦ እግዚኣብሔር ጸጋኻ ኣብዝሓልና። እግዚኣብሔር ብሽም የሱስ ርድኣና ንብል ኣለና። ሓግዘና ንብል ኣለና እግዚኣብሔር። ምስትውዓልን ኣእምሮን ሃበና ንብል ኣለና እግዚኣብሔር። ቀልጢፈ እመጽእ ኣለኹ፣ ሓደ እኳ ነቲ ዘለካ ከይዝርፈካስ፣ ሓደ እኳ ኣኽሊልካ ከይዝርፈካስ ነቲ ዘለካ ጽኒዕኻ ሓዝ ይብል ኣሎ እግዚኣብሔር። ኣሕዋተይ፣ ኣምላኸይ ትመጽእ ኣለኻ፣ እንታይ ሒዘ ክጽበየካ? እምነተይ ኣጽኒዐ ክጽበየካ፣ ጉያይ ክውድእ መታን እግዚኣብሔር ርድኣና፣ ምስትውዓል ሃበና እግዚኣብሔር ኣቦ። ኣምላኽ ይመስገን፣ እግዚኣብሔር ተመስገን። ኣእምሮን ምስትውዓልን ናትካ እዩ እግዚኣብሔር። ንህዝብኻ ርዳእ፣ ብናይ ምድሪ ነገር ከይንልውጥ ርድኣና። ኦ እግዚኣብሔር ይመስገን። ግዜ እንተልዩ መዘምራን እንተዝዝምሩልና ደስ ምበለኒ። ሕጽር ዝበለ ትሕሸኒ ኢየሱስ ንስኻ ትሕሸኒ ዝብል መዝሙር እንተዝዝምሩልና ደስ ይብል፣ ኣብ ልበይ ኣሎ። እግዚኣብሔር ይመስገን። ትሕሸኒ ኢየሱስ ንስኻ ትሕሸኒ፣ ትበልጸኒ ኢየሱስ ንስኻ ትበልጸኒ፣ ካብ መዓር ጸባ ካብ ጥዕም ሽቱ ኢየሱስ ትበልጸኒ፣ ትበልጸኒ ኢየሱስ ንስኻ ትሕሸኒ። ኣምላኸይ ትበልጸኒ ኢየሱስ ንስኻ ትበልጸኒ። ንስኻ ናይ ዘለኣለም ቃል ህይወት ኣለካ። ንስኻ ናይ ዘለኣለም ቃል ህይወት ኣለካ። ሃሌሉያ። መዘምራን እንተዝመርሑና ደስ ምበለኒ ነይሩ። ትሕሸኒ እስኪ ንበለሉ። ብናይ ጸሎት መንፈስ ኮይና ንእግዚኣብሔር ንወድሶ። ይውስን ኣለኹ፣ ንስኻ ትሕሸኒ ኣምላኸየ። ጎይታየ ንስኻ ትሕሸኒ፣ ደድሕሬኻ ምኻድ ይሕሸኒ። ኣብ ቤት ኣቦኻ ብዙሕ ማሕደር ኣሎ ጎይታየ፣ ከይተርፍ ርድኣኒ። ዓቅባ ንነፍሰይ ጎይታየ። ጎይታየ ርድኣኒ፣ ኣቦየ ምስትውዓል ሃበኒ። ብትምትሞ ከይልውጦ ናይዚ ስድራ ቤት ኣምላኽ፣ ብናይ ምድሪ ነገር ከይልውጦ እግዚኣብሔር፣ ብጓህን ሓዘንን ከይልውጦ እግዚኣብሔር፣ ለበይ ኣጽንዓዮ እግዚኣብሔር። ኣቦይ ርድኣኒ፣ ንስኻ ትሕሸኒ ኢየሱስ ክርስቶስ። ሃሌሉያ። ንዓይ ንስኻ ትሕሸኒ፣ ኣሜን። ንዓይ ንስኻ ትበልጸኒ፣ ካብ ወርቂ ብሩር፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ። ንዓይ ንስኻ ትሕሸኒ፣ ኣሜን። ንዓይ ንስኻ ትሕሸኒ። ኦሆ፣ ኣሃ፣ ኦሆ። ሃሌሉያ። ደስ እዩ ዝብለኒ እግዚኣብሔር ምሳይ ምህላው። ባህ እዩ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይበልጸኒ። ደስ ይብለኒ እግዚኣብሔር ምሳይ ምህላው። ባህ ይብለኒ እግዚኣብሔር ምሳይ ምህላው። ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ደስ እዩ ዝብለኒ እግዚኣብሔር ምሳይ ምህላው። ባህ እዩ ዝብለኒ ኣማኑኤል ምሳይ ምህላው። ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ደስ እዩ ዝብለኒ እግዚኣብሔር ምሳይ ምህላው። ባህ እዩ ዝብለኒ እግዚኣብሔር ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ሃህ ኢሉሎ፣ ልበይ ብእግዚኣብሔር ይሕጎስ ኣሎ። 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 ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ሃህ ኢሉሎ፣ ልበይ ብእግዚኣብሔር ይሕጎስ ኣሎ። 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 ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ። ኢዱ እንድያ ረዲኣትኒ ናይ ሎሚ ሰብ ጌራትኒ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ። ኢዱ እንድያ ረዲኣትኒ ናይ ሎሚ ሰብ ጌራትኒ። እስኪ ኸመስግን ሎሚ፣ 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 እስኪ ኸመስግን ሎሚ። እኒ እግዚኣብሔር ምሳይ ምህላው ደስ እዩ ዝብለኒ። እግዚኣብሔር ምህላው ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ባህ እዩ ዝብለኒ ኣማኑኤል ምሳይ ምህላው። እግዚኣብሔር ምሳይ ምህላው ምህላው ጥራይ እሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ኣምላኽ ይኽበር። የሱስ ክርስቶስ ጎይታ እዩ። ኣሜን። ጎይታ ባርኽካ ተሺ ሓወይ። ጎይታ ባርኽካ እስኪ ንበሎ። ኣምላኽ ህያው እዩ ኣሕዋተይ። ኣሜን። ጎይታ ሂቡና እዩ። ስድራ ቤት ኣምላኽ ክንከውን እግዚኣብሔር ሂቡና እዩ ኣሕዋተይ። ትኣምኑ ዲኹም? ኣምላኽ ዝተመስገነ ይኹን። ቃል ኣምላኽ እንታይ ይብል ኣብ ዘፍጥረት ሲ? ሎጥ ካብ ኣብርሃም ምስ ተፈለየ ይብል። ሎጥ ካብ ኣብርሃም ምስ ተፈለየ እግዚኣብሔር ንኣብርሃም መጺኡ ኣዒንትኻ ቋሕ ኣብል ኢልዎ ይብል። እሞ ንሰሜን፣ ንደቡብ፣ ንምዕራብ፣ ንምብራቕ ጠምት ኢልዎ ይብል። ኣምላኽ ዝተመስገነ ይኹን። ኣሜን። ስለዚ እግዚኣብሔር ስድራ ቤት ገይሩና እዩ። ጥራሕ እንታይ እዩ ዘድሊ? ቋሕ፣ እስከ ቋሕ በሉ። ቋሕ ምባል ዘድሊ። እቶም በይንና ኢና ዘለና እግዚኣብሔር ሓፍቲ ሃበና እንትብሉ ኸዓ እንታይ እዩ ዘድሊ? እስኪ በልዋ። ቋሕ ምባል ዘድሊ። ንሰሜን ጠምት፣ ንደቡብ ጠምት፣ ንምዕራብ ጠምት፣ ንምብራቕ ጠምት፣ እታ ሓፍቲ ኣብኡ ኣላ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ኩሉ ነገር ሂቡና እዩ። ክብሪ ኩሉ ንመን ይኹን ኣሕዋተይ? ክብሪ ንመን ይኹን? ንኣምላኽና ይኹን። ኣሜን። እግዚኣብሔር ተመስገነ ይኹን። እግዚኣብሔር ጥዑም ቃል ገይሩ ክዛረበና ጸኒሑ፣ ደስ ዘብል እዩ። ንሕና እንታይ ኢና ኩላትና? እንታይ ኢና? እወ፣ መንፈስን ብሓቅን ዝኾነ ስድራ ቤት ኣምላኽ ኢና። ገለገለ እዋን ከይርዳእና ክእል እዩ። ብመንፈስን ብሓቅን ግን እንታይ ኢና ኣብ ቅድሚ ኣምላኽ? ከምቲ ሓውና ዝመሃረና ብዋጋ ተኸፍለ ናይ ስድራ ቤት እኩባት ኢና ኣሕዋተይ። ናይ እግዚኣብሔር ፍቑራት ኢና። ኣምላኽ ዝተመስገነ ይኹን። ኣንተ ወይ ሓውና እንዳመሃረሲ ሓደ ነገር ዝክር ነይረ። ክንደይ ስድራ ቤት እዩ ፋሕፋሕ ኢሉ ዘሎ፣ ተባኢሱ፣ ተጻሊኡ፣ ብንብረት፣ ብውርሻ ክላገብ ደይክእልሲ ክንደይ ሰብ እዩ ዘሎ ኢለ ሓስብ ነይረ። ንሕና ግን ካብኡ እግዚኣብሔር እንታይ ገይሩና እዩ? ሓራ ኣውፂኡና እዩ። ደይንማጎተሉ፣ ደይንኸሰሉ፣ ይግባይ ደይንብለሉ መንግስቲ ኣዳልዩ ናብኡ ኣኪቡና እዩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ናብ መተንባህታ ክሓልፍ፣ ኣጋይሽ እንተለኹም፣ ጋሻ ወይ ነዊሕ ዝበለ እዋን ጠፊኡ ዝነበረ፣ ልዕሊ 6 ወርሒ ዓመት ደይረኣናዮ ሰብ እንተሎ መንጎና፣ ከም ብሓድሽ ሰላም ክንብሎ ምልክት ግበሩለይ። ተሲእኻ ሽምካን ካበይ ከም ዝመጻእካን ሓወይ ተላለየና። ኢየሱስ ጎይታ እዩ። ኣሜን። ሰላም ኣምላኽ ንዓኹም ይኹን ህዝቢ ኣምላኽ። ኣነ ተኽለኣብ ጉዕሽ ይበሃል፣ ካብ እስራኤል እየ መጽየ። ኣምላኽ ይመስገን። ብናጻ ኸኣ እየ ናብዚ መጽየ ዘለኹ። እዚ ቤተ ክርስቲያን ጽቡቕ ነገር፣ ሰናይ ነገር ገይርለይ፣ ንኣምላኽ ኣመስግኑለይ። ኣመስጊንና እግዚኣብሔር ኣለና። ብጣዕሚ እየ ዘመስግኖ። ኣምላኽ ይመስገን። ሓውናን ስድራ ቤት ኣምላኽን ስለ ዝኾንካ፣ ቦታ ኢኻ ቀይርካ እምበር፣ ናብ ስድራ ቤትካ ኢኻ ኣቲኻ ዘለኻ። እሺ፣ ኣምላኽ ይመስገን። እግዚኣብሔር ይባርኽኩም። እዚኣ ኸኣ ክንዲ ብዙሕ ረኣይዋ፣ ነዚ ቤተ ክርስቲያን ህያብ ይህበኩም ኣለኹ። ተባረኹ። በል ንተሓባበር። ከባድ እያ ክፍትን። ኣምላኽ ይመስገን። እዚ መለኸት እዚ ናይ ውግእ ደይኮነስ ናይ ሰላም እዩ። ኣምላኽ ዝተመስገነ ይኹን። ኣሜን። ንውግእ ተሰለፉ ይንብለኩምን ኢና። ንሓድሕድኩም ግን ስድራ ቤት ኣምላኽ ምዃንኩም ሰላም ሰላም ተባሃሃሉ በዚ መለኸት እዚ። የሱስ ክርስቶስ ጎይታ እዩ። እስኪ ነቲ ምሳኻ ዘሎ ሰብ ሰላም በሎ። ስድራ ቤት ኣምላኽ ኢኻ። ደጊምካ ትረአ ሰብ ኢኻ በሎ። ደጊመ ዝርእየካ ሓወይ ሓፍተይ ኢኻ በሎ ነቲ ምሳኻ ዘሎ። ኣምላኽ ዝተመስገነ ይኹን። ብጣዕሚ ጎይታ ባረኽካ ብራዘር፣ እዛ ዝሃብካና ህያብ ተቐቢልና ኣለና። ጎይታ ባረኽካ። ኣረ ካሊእ ኣሎና በዚ ሓራ መን ክብል? ሰላማት። ፍጹም መሓር ይበሃል። ካብ ዌስት እየ መፅያ። ጎይታ ባረኽካ፣ ጎይታ ባረኽካ በልዎ። ሰላም ንዓኻትኩም ይኹን። ኣሜን፣ ንዓኻ ይኹን። ካብ ይመጽእ እየ ነይረ፣ ብዙሕ ግን ገይረ ኣለኹ፣ ኣይመጻኹን። ኣብ ካጀፋየር ቸርች እየ ዝኸይድ። ብምርኣየይ ከዓ ብጣዕሚ ደስ ኢሉኒ። ሓፍትኹም እየ። ጎይታ ይባረኽ፣ የሱስ ጎይታ እዩ። ሽምኪ ተላለይ። ገነት። ኣረ ገነት ሓፍትና፣ ጎይታ ባረኽኪ፣ ጎይታ ባረኽኪ። ካልኦት እንተለኹም እውን ሰላም ክንብለኩም። ኢየሱስ ክርስቶስ ጎይታ እዩ። ካሊእ የብልናን። ሕራይ ምልክት ገብሩልካ ኣለዉ። መራ ጋሻ ኣሎ ድዩ? ሕራይ የለን። ሕራይ ኣምላኽ ዝተመስገነ ይኹን። ናብ መተባህታ ክቐጽል፣ ንዕለት 24 25 እዚ ወርሒ እዚ፣ ዕለት 24 25 ኣብ ወርሒ ማርች ማለት ዘለናዮ ወርሒ፣ ብሓውና ፓስተር ዳንኤል በላይ ካብ ዓዲ እንግሊዝ ዝመጽእ ማለት እዩ፣ ኣገልጋሊ፣ ስነ መለኮት ትምህርቲ ክህብ እዩ። ስነ መለኮት ኣብዚ ማሕበርና መጺኡ ትምህርቲ ክህብ እዩ እሞ፣ ኣብ ኩሉ ክፍሊ ኣገልግሎት ተገልግሉ ኣብኡ መጺኹም ክትመሃሩ ኣዝዩ ጠቓሚ ዝኾነ ትምህርቲ ስለ ዝምህር፣ ቤተክርስትያን ትዕድም ኣላ። ካሊእ እውን ኣብ ካሊእ ቦታ እተገልግሉ ወይ ከዓ እተገልግሉ ዝነበርኩም፣ ዝተፈላለየ መንገዲ ካብ ቤተክርስትያንና እውን ኣብ ካሊእ ዝኸድኩም እንተለዉ እውን ኣሕዋት፣ እግረ መንገደይ በዚ ኦንላይን እውን መጺኦም ክግልገሉ ክመሃሩ፣ ቤተክርስትያን ትዕድም ኣላ። ዝኾነ እውን ዝኾነ ክመሃር ድልየ ዝብል ሰብ እንተ ደኣ ትፈልጥዎ ኣሎ እውን ዓድሙ። ምንታይ ኣገዳሲ ዝኾነ ትምህርቲ ክወሃብ፣ ስነ መለኮት ማለት ስለቲ እናኣምኖን እነገልግሎን ኣምላኽና ብዕሙቕ ዝበለ ብስፍሕ ዝበለ ክንመሃር ኢና። ክብሪ ንእግዚኣብሔር ይኹን። ኣሜን። ኣብ እግዚኣብሔር በጺሐ እየ ኣኺሉኒ እዩ ዝበሃል ነገር የለን። እስካዕ ብህይወት ዘለና እንዳተማሃርና፣ እንዳገልገልና፣ እንዳተገልገልና ንነብር ሰባት ኢና። ስለዚ ክብሪ ኩሉ ንእግዚኣብሔር ይኹን። ከምዚ ዓይነት ኣጋጣሚ ክርከብ ከሎ ከዓ ኩላትና ተጠቐምቲ ክንከውን ፍቓድ እግዚኣብሔር እዩ። እግዚኣብሔር ኣብኡ ድምህረና፣ ኣብኡ ደዕቤና፣ ንውሽጥና ድመልኦ ነገራት ስለ ዘሎ ኣይንትረፍ ኣሕዋተይ። ቤተክርስትያን ከምዚ ክትዳሎ ከላ እቲ ቤኔፊሸሪ ንሕና ኢና፣ ኩላትና ኢና። ንዓና ተባሂሉ እዩ ዝኸውን ዘሎ እሞ ከምቲ ሓውና ዝመሃረና ኣብ ቤት ኣምላኽ ንዝኸውን ኩሉ፣ ወይ ኣብቲ ስድራ ቤት ኣምላኽ ንዝኸውን ኩሉ፣ ንኩሉ ሰብ ዝምልከት እዩ ኣሕዋተይ። ንሽማግለ ጥራይ ንዲያቆናት ጥራይ ተርፍ ነገር ኣይኮነን። ናይ ኣገልግሎት ትምህርቲ ክህሉ ከሎ፣ ከምዚ ናይ ስነ መለኮት ትምህርቲ ክህሉ ከሎ፣ ንኩሉ ሰብ ክጠቅም ኢልና ዝሓሰብና ኢና ንገብሮ ዘለና። ስለዚ ዋጋ ከፊልና ማለት እዩ። ስቕ ኢልካ ኣይከውንን እዩ። ዋጋ ከፊልካ ካብታ ስራሕካ ንእሽተይ ቆሪጽካ፣ ካብታ ገለኻ ዕረፍትኻ ቆሪጽካ ክትገብሮ ዝግባእ ነገር ማለት እዩ። ኣምላኽ ዝተመስገነ ይኹን። ስለዚ ንዕለት 24 25 እቲ ሰዓት ክንገረና እዩ። ኣብ ዝመጽእ መዓልታት፣ ኣብ ዝመጽእ ቀዳመ ሰንበት ክንገረና እዩ። ስለዚ ከምኡ ቤተክርስትያን ኣዳልያ ኣላ። ስቡሕ መኣዲ ኣዳልያ ኣላ። ሸውሃትና ክፈት ከኣ ናትና ግደ እዩ። ኣምላኽ ዝተመስገነ። ኣሜን። የሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ካሊእ እቲ ኣገልግሎታት ከም ዘለዎ ይቕጽል ኣሎ። ናይ መጽሓፍ ቅዱስ መጽናዕቲ ኣብ ዞናታት ኣሎ። እቶም ኣብኡ ዘይተጠርነፍኩም ዘለኹም፣ ንሽማግለ ክትረኽቡ እሞ ንዓኹም ድምችእ ቦታን ክትደሊ ናብኡ ክትምድበኩም ናይ ሽማግለ ሓላፍነት እዩ። ዘይተጠርነፍኩም ሰባት እንተለኹም እሞ ኣነ የብለይን ትብሉ ሰባት እንተለኹም ንሽማግለ ሎማዓንቲ ርኸቡና። ኣምላኽ ዝተመስገነ ይኹን። ንፓስተር ክጽውዕ እሞ ክባርኸና እዩ። እሺ፣ ከመይ ጸኒሕኩም? ኣምላኽ ዝተመስገነ ይኹን። ነቲ ግዜ ዝምልከት ትማሊ ዓርቢ እውን ኣልዒልና ተዘራሪብና ነርና ኢና። ኣብታ ስርዕቲ ሰዓት ናይ ዓርቢ ሰዓት 7 ክትከውን እያ እታ ቀዳመይቲ መዓልቲ። እታ ካልኣይቲ መዓልቲ ከዓ ቀዳሚ፣ ዓርብን ቀዳምን ድን ዝውዕላ፣ እታ ቀዳም ከዓ ሰዓት 6 ክትከውን እያ። ስለዚ ካብ ብሕጂ ወይ ሎሚ መጺእኩም ዝመጽእ ዘሎ ሰንበት ዘይትመጹ ክትህልዉ ስለ ትኽእሉ እታ ግዜ ፍለጥዋ። ሰዓት 7 ዓርቢ ክትከውን እያ። ሰዓት 6 ከዓ ቀዳም ክጅመር እዩ እዚ ናይ ስነ መለኮት ትምህርቲ። እታ ሓንቲ ቁሩብ መንጌ ጫፋ ኣትሒዝኩም ኣሎ፣ ግን እቲ ሓሳብ እንታይ እዩ? ኣብ ካልእ ዓዲ ኣጋይሽ ኮይንኩም ነጀው ዝመጻእኩም፣ ግን ኣብ ካልእ ዓዲ ብእስራኤል ይኹን ኣብ ኢትዮጵያ ተገልግሉ ዝነበርኩም ኣሕዋት ኣብዚ መጺእኩም ከዓ ኣብዚ ስልጠና ወይ ኣብዚ ትምህርቲ ናይ ስነ መለኮት ክትካፈሉ ትኽእሉ ኢኹም። እግዚኣብሔር ይባርኽኩም። ንኹሉ ክፉት እዩ፣ ጥዕመኒ ዝበለ መጺኡ ክካፈል ይኽእል እዩ። ኩላህና ክንትስእ ኢና። እግዚኣብሔር ዝተመስገነ ይኹን። ኩላህና ንተስእ። እስኪ ከምቲ ክበሃለና ዝጸንሐ ወይ ከምቲ ክንመሃሮ ዝጸናሕና ስድራ ቤት ኣምላኽ ኢና። ከም ስድራ ቤት ልክዕ ኣብታ ነፍሲ ወከፍና ዘለናያ ስድራ ዋላ ተቋየቕ ዋላ እቲ ሓደ ነቲ ሓደ የኾርዮ ባዕሉ ፈልጥ ኣይትብልን ኢኻ። ክጠፍእ ከሎ ደው ኢልካ ኢኻ ተናድዮ፣ መሊስካ ከዓ ተሓቋቒፍካ ትቕጽል። እዚ ከዓ ብዝበለጸ ዘለዓለማዊ ስድራ እዩ። ኪኖ እዚ ምድሪ እዚ ዝሰግር ስድራ እዩ። ስለዚ ልክዕ ከምኡ ብፍቕሪ ተኣሳሲርና ሓደ ኣቦ፣ ሓደ ተስፋ፣ ሓደ ትጽቢት ከም ዘለና ክንመላለስ ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ስድራ ቤት ኣምላኽ ካብ ኮና ርእስታ ስድራ፣ ኣቦታ ስድራ እግዚኣብሔር እዩ። እዚ እግዚኣብሔር እዚ ከዓ ኣብ ልዕሊ ኩሉ በዓል ስልጣን እዩ። በዛ ሰዓት እዚኣ ምስ ሕቶኻ ዝመጻእካ፣ በዛ ሰዓት እዚኣ ትቕንዞ ዘለኻ፣ በዛ ሰዓት እዚኣ ዝተፈላለየ ሕቶ ዘለካ፣ እግዚኣብሔር ኣብ ሰማይን ኣብ ምድርን በዓል ስልጣን እዩ። ኣካል እዛ ስድራ ንክርስቶስ የሱስ ብምእማን ኣባል እዛ ስድራ ካብ ኮንካ ዝሓሊ ኣቦ ኣለካ፣ ዝፍውስ ኣቦ ኣለካ፣ ዝምልሽ ኣቦ ኣለካ፣ ዝድህስስ ኣቦ ኣለካ፣ ዘጸናንዕ ኣቦ ኣለካ። እዚ ስማዊ ኣይኮነን፣ ቃል ኣምላኻዊ እዩ። እግዚኣብሔር ይመስገን። ዝደኸምካ እንተለኻ ዘበርትዕ ኣቦ ኣለካ። ዝወደቕካ እንተለኻ ዘተስእ ኣቦ ኣለካ። ኣይስልክን እዩ እግዚኣብሔር። ቃል ኣምላኽ ከምኡ እዩ ዝብል። ኣይደክምን፣ ኣይስልክን። ኣይሰማዕካን ዶ ኣይፈለጥካን ዶ ኸ ኢኻ? እግዚኣብሔር ዘለዓለማዊ ኣምላኽ ከም ዘይደክም ከም ዘይሕለል እኳ ደኣ ንድኹም ሓይሊ ንስኑፍ ከዓ ብርትዐ ከም ዝውስኽ ኣይሰማዕካን ዶ ኣይፈለጥካን ዶ ኢኻ? ሃሌሉያ። እግዚኣብሔር ኣቦ ዘለዓለም እዩ ኣሕዋተይ፣ ኣቦ ዘለዓለም እዩ። ኣነ ኣባል እዛ ስድራ እንተኾይነ ኣቦ ዘለዓለም ዝኾነ ኣምላኽ ኣለኒ፣ ኣቦ ኣለኒ። ሃሌሉያ። ናተይ ኩነታት ክቀያየር ይኽእል፣ ናተይ ኩነታት ውፅእ እትው ክብል ይኽእል፣ ናይ እግዚኣብሔር ኣቦነት ግን ኣይልወጥን እዩ። ኩሉ ሳዕ ኣቦቱ እዩ ንሱ። ሃሌሉያ፣ ሃሌሉያ። እግዚኣብሔር ኣቦ ነመስግነካ ኣለና። ረኣዩ ውሉድ ኣምላኽ ክንበሃል እግዚኣብሔር ከምዚ ዝበለ ፍቕሪ ሃበና። ከምኡ ኢና ኸዓ ተባሂሉ ኣሎ እሞ እግዚኣብሔር ኣምላኸይ፣ ስለቲ ዝሃብካና ኣባና ኸዓ ዝጸንዐ ማእለያ ዘይብሉ ፍቕርኻ ብጎይታ ብኢየሱስ ስም ነመስግነካ ኣለና። ንስኻ ከም ቃልካ ኢኻ፣ ከምቲ ዝሃብካዮ ተስፋ ኢኻ። ከይትሕሱ ሰብ ኣይኮንካን፣ ከይትጠዓሱን ወዲ ሰብ ኣይኮንካን እሞ እግዚኣብሔር ኣምላኽ ስለቲ ዝረኸብናዮ መሰል ውልድነት ካብትን ካብትን ካብ ዘርእን ካብ ቋንቋን ካብ ዓሌትን ኣኪብካ ስድራ ቤትካ ስለ ዝገበርካና፣ ስለ ዝጠመርካና፣ ከምዚ ተኣኪብና ንዓኻ ኸነምልኽ ዕድል ስለ ዝሃብካና እግዚኣብሔር ነመስግነካ ኣለና። ኣቦናን ኣምላኽናን ክትበሃል ብኣና ስለ ዘይሓፈርካ፣ ብኣይ ስለ ዘይሓፈርካ፣ ብኣሕዋተይ ብሓተይ ስለ ዘይሓፈርካ፣ እግዚኣብሔር ንኣኻ ዘይንበቅዕ ክነስና፣ ኣብ መንጎ ግን ብቕዓትና ዝኾነ ወድኻ ደው ክብል ስለና እውን ከማልድ ስለ ዝገበርካ እግዚኣብሔር ነመስግነካ ኣለና። ጎይታይን ኣምላኸይን፣ ወድኻ ብዝፈጸሞ ግብሪ፣ ወድኻ ብዘማልዶ፣ ብኸምኡ ኣካል ናይታ ስድራ ስለ ዝኾንና፣ ሓለዋኻ ኣብ ዙርያና ስለ ዝጸንዐ፣ ኣባታዊ ሓልዮትካ ስለ ዘይተፈለየና እግዚኣብሔር ነመስግነካ ኣለና። በዛ ሰዓት እዚኣ እግዚኣብሔር ኣምላኽ ምስ ቃንዛኣ ዝመጸት፣ ምስ ሕማማ ዝመጸት ብጎይታ ብኢየሱስ ስም ፈውሲ ንእውጀላ ኣለና። ብጎይታ ብኢየሱስ ስም ጥዕና ንእውጀላ ኣለና። ብጎይታ ብኢየሱስ ስም ብርትዐ ይኹን ንብል ኣለና። እግዚኣብሔር ኣበይ ኣላ፣ ኸመይ ኣላ፣ ንስኻ ትርኢ፣ ንስኻ ትፈልጥ፣ ሽምካ ንጽውዕ ኣለና። ብጎይታ ብኢየሱስ ስም ፈውሲ ይኹን። ብጎይታ ብኢየሱስ ስም ጥዕና ይኹን። ካብ መንበስብስታ ክሳብ ከብዲ እግራ ፈውሳ ክሳዕ ዝፍለጥ ኣበዛ ሰዓት እዚኣ ሽም እቲ ኣብ ሰማይን ኣብ ምድርን ግኑን ዝኾነ ኢየሱስ ጎይታ ንጽውዕ ኣለና። ብሽም ኢየሱስ ምልኣት ዘለዎ ጥዕና ይኹን። ብሽም ኢየሱስ ምልኣት ዘለዎ ፈውሲ ይኹን። ዝደኸመት ዝተሓለለት ነፍሲ እንተላ በዛ ሰዓት እዚኣ ኢየሱስ ጎይታ ኣባኻ ንእመን ኣለና። ሓይላ ክትእዝዝ፣ ከተበርትዓ፣ ደው ከተብላ፣ ከተጽንዓ፣ እግዚኣብሔር ኣምላኽ ብጎይታ ብኢየሱስ ስም ሓይላ ክትሕድስ፣ ኣብ በሪኽ ከተመላልሳ፣ እግዚኣብሔር ኩነታታ ከተረስዓ፣ እግዚኣብሔር በዛ ሰዓት እዚኣ ናይ መንፈስ ቅዱስ ሓይሊ እግዚኣብሔር ኣብ ልባ ክፈስስ፣ ሓጎስን ሰላምን ክኸውን፣ ድኻም እግዚኣብሔር ክእለ፣ ብጎይታ ብኢየሱስ ስም ንኣኻ ሓሊፈ ህባ ኣለኹ። ዝወደቐት፣ ተስፋ ዝቆረጸት እግዚኣብሔር ኢድካ ክዝርግሕ በዛ ሰዓት እዚኣ ምትንሳእ ክኸውን እግዚኣብሔር፣ ፍንሕንሕ ክኸውን እግዚኣብሔር። እግዚኣብሔር ኣታ ኣቦ ዘለኣለም፣ ኣቦ ዘለኣለም ኢኻ ንስኻ እሞ እግዚኣብሔር ትንሳኤ ይኹን፣ ትንሳኤ ይኹን። እግዚኣብሔር ብጎይታ ብኢየሱስ ስም ንጽሊ ኣለና፣ ንጽሊ ኣለና። እግዚኣብሔር ኣብ መንጎኦም ሓደ እኳ ድኹም ኣይነበረን ከም ተባህለ፣ እግዚኣብሔር ኣምላኽ ናይ ክርስቶስ ብርትዐ፣ ናይ መንፈስ ቅዱስ ሓይሊ ኣብ ልዕሊ ህዝብኻ ይኹን። ጎይታይን ኣምላኸይን ነተጸዋዕናሉ ህይወት ዝምጥን ናብራ ክንነብር ጸጋኻ የኽእለና። እግዚኣብሔር ስለ ዝሰማዕካና ነመስግነካ ኣለና፣ ክብሪ ንህበካ ኣለና። እግዚኣብሔር ስለቲ ዝመጸና ቃል፣ ስለቲ ዘገልገለና ሓው ነመስግነካ ኣለና። ስለቶም በምልኾ ዝመርሑና እግዚኣብሔር ነመስግነካ ኣለና። ስለቶም ካብ ንግሆ ጀሚሮም ብጸሎት ኣብ ቅድሜኻ ስለ ዝመጓሰ ዝቐረቡ ነመስግነካ ኣለና። እግዚኣብሔር ኣብ ኩሉ መዳይ ብትምህርቲ ሰንበት ይተግሁ ዘለዉ እግዚኣብሔር ኣምላኽ ንኣኻ ነማዕቁቦም ኣለና። ስሊኦም እውን ነመስግነካ ኣለና። ብስውር ኣብዚ ማሕበር እዚ ዘገልግሉ፣ ብምእንጋድ ኣብዚ ማሕበር እዚ ዘገልግሉ፣ ብጽሬት ኣብዚ ማሕበር እዚ ዘገልግሉ ብጎይታ ብኢየሱስ ስም ንባርኾም ኣለና። እግዚኣብሔር ኣምላኽ ክብሪ ኩሉ ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ብሰላም። ቤትን ኣብ ደገን ብኹሉ ዝተሓለለ። ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።